ملاك እግዚአብሔር ኣብ ልዕሊ እኺ ክወፅእ ክብሩን ኣብ ልዕሊ እኺ ከርእዩ ኣሕዛብ ናብ ብርሃንኪ ነገስታት ከዓ ናብ ጸዳል መብራቕኪ ኸመጽዮም ዓይንትኺ ናብ ዙርያ ቋሕ ኣብልሞ ጠምቲ ኩሎም ተኣኪቦም ናባኺ ይመጹለዉ ኣወዳትኪ ካብ ርሑቕ ኣዋልድክውን ተሓቂፈን ይመጽ ኣለዋ ምልኣት ባሕሪ ናባኺ ክምለስ ሃብቲ ኣሕዛብ ናባኺ ክመጽእ እሞ ሽዑ ክትርኢ ብተሓጓስ ድማ ክተንጸባርቕ ኢኺ ለብኹውን ትርግርግ ክብልን ክርሕብን እዩ በብዝሒ ኣግማል ረብዓት ኣግማል ሚድያን ኤፋን ክለማኺአን ኩላቶም ካብ ሰባ ክመጹ ወርቅን ዕጣንን ከምጹ ውዳሴ እግዚአብሔር ከዓ ክነግሩ እዮም ኩላተን መጓሴታት ቄዳር ናባኺ ክእከባ ድበላታት ነባይት ከገልግሉኺ ባህ ንምባለይ ናብ መስኡ የክስኡ እዮም ኣነውን ንቤት ክብረይ ከኽብሮ ይብል እግዚአብሔር مزمور 150 دما كم جيلا خنببه هاليلويا ناملاخ ام مقدسو امسغنو ابطفر سلطانو امسغنو سلات غبرتات حيلو امسغنو كم بزح عبيتو امسغنو بدمصي ملخت امسغنو ببغنان مسنقون امسغنو بخبرون سعسعتن أمسجنوه بقنا أوتارن أمبلتان أمسجنوه شل بزبلت أنا أتصل أمسجنوه بتعمز دهيوت أنا أتصل أمسجنوه تنفاز زلوا خلو نجزي أبهير يمسجنوه خلاتنا بعري بمنفس كوينا فنا كفت أمورنا نبتهي أو أملخنا يقنع عمو اسكي تمسكن كنولنا እግዚአብሔር ባረኽ አምላኽ መንፈስዩ እቶም ዝሰግዱሉ ኸኣኒ በመንፈስን በሐቅን ክሰግዱሉ ይግባ አምላኽ ከምዚኦም ዝበሉ ሰገድቲ እዩ ዝደሊ ሃሌሉያ thank you lord እግዚአብሔር ነመስግነካ አሉና ክብርን በካሉና ይግባካ ስለዝኾነ ተመስገን ሃሌሉያ ይግባካ እሞ ንባረኸካ አሉና ይግባካ እሞ ልዕል ነብለካ አሉና نسخة أبلعلو خلو لعل زبالك عبي أملخنا إخا እግዚአብሔር بزي مشت أزونا بقلب عبيد زفان تسأقا خانة متسألنا هاليلويا أخبروا نقويتا بارغوا نقويتا هاليلويا نسو أملخنا إيو نسو لعلو خلو لعل زبالة هاليلويا ربكتا ديانا ما شالا بقانا ما ديا إلا هريما ساتاديا ونمو هاليلويا دس إلكم نزقوي تازي بارغوا بيوت زعوركم እግዚአብሔርዩ በመህረቱ زعوركم نسو بعلو እግዚአብሔርዩ ኣብ ቅድሚኡ እግዚአብሔር በመስጋና ኣብ ደገታቱ በመስጋና ኣብ ቅድሚኡን በውዳሴ እተው አመስግንዎ ንስሙ ድማ ባርኹ ሃሌሉያ ኦ ሃሌሉያ ሽምካ ይባረኽ ባሂበልኩም እስራኤል በፈጣሪኡ ይተሐጎስ ኢሉ ተቃለ ሃሌሉያ አሕዋተይ ደስ በልኩም መንፈስ እግዚአብሔር አማኸና እዩ ሃሌሉያ ሃሌሉያ ባርኹዎ ንጎይታ ደስ ይልኩም አእምሮ ቢጠረፍ ኣብ ቅድሚ እግዚአብሔር ምፁ ሃሌሉያ ኣብ ደገታቱ በመስጋና ኣብ አጸደውን በውዳሴ እተው አመስግንዎ ንስሙ ድማ ባርኹ ሃሌሉያ هاليلويا بزيكا زغلغلو اغلغلتي كلاتنا ابزلنا خفيلنا እግዚአብሔር ባርክ በመንፈስ ኮይና كي توسدنا እግዚአብሔር መስገን እስቲ ጊዜ እዚ خبور ጊዜ ስለዝኾነ ከየምልጠና ምንት እግዚአብሔር መስገን ንጠቀመሉ ኣብ ቅድሚ ዕቤት ዝፋን እግዚአብሔር ንቅረብ ሃሌሉያ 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 ፍሰሱ ቅድሚ እግዚአብሔር አኽብርዎ ንጎይታ ሃሌሉያ ኦራጋ ያሳባባ ሃሌሉያ ጎይታ ለመስገነካ ጥዑም መዓዛ ካብ ዝቤ ስለዘሎ ተመስገን በመንፈስ ቅዱስ ሰማኸና ስለዘለኻ ተባረኽ ሃሌሉያ ሃሌሉያ ሃሌሉያ
كم محرته تلعلي وسنته هي وسلا زخون يبلع عليه هاللويا حوي بتعرق يكونه بغلط كفتت كيكونه كنا تخلو زغل اكزابير هاللويا بغنا فوس لتصرك اكزابير بغنا فوس لتسكمك هاي طلعل عتا وريتا نقويتا زملس نقويتا وريتا زملس هاللويا خمت أمون سامراوي زعلتو مستفوسة موسى خملس سجد زمت هاللويا لومي ناي سجدت مشتيو هاللويا thank you كنبلو نكسيابير تمسكن نكسيابير فكمينا قويتا كله هبا خايو كم محرت كاتل علي كنبلو نكسيابير مسكن Thank you Jesus. اسكي علل تازل لو سب علل بنا ودات هوالد هاللويا اسكي علل تازل لو سب تنالو هاللويا علل تازل لو سب تنالو نمحرتو ترى تأسب نحلو ترى تأسب نبركاتو ترى تأسب هاللويا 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 أتعلت زلو علت المسكن أنا عملو فون طلعت زلو هاللويا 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 نمسكنك أملخو مزمور 130 عندما خلنا ببينا مو دقنا خلنا مسكوننا أنا أملخنا هاللويا. One of my favorite chapter in مزمور 130 እግዚአብሔር ባረክ هاللويا ኢየሱስ ጎይታዩ እስኪ ነታ አብጥቃኹም ዘሎ ሰብ ኩላትና ካብ ዘለና ንተስመ ጎይታ ይባርኽኩም هاللويا أبتغاهم دلو سب ما حدا حزاب بلو أبتغاهم دلو سب حزاب بيلكم أبزي زبط حكا بلو أبزي زبط حكي بلو كم محرتو زتهل علي كم فلتت كاي كونه كم كيلت كاي كونه كم بزحت أباب كاي كونه قناك سيابير سلا تسكمكا محرتو دما سلا زمزحالك أبز بزحك هلا إيسوس قويتاي اسكي دموغ طغيتن عللتا الناس قويتا ذهبو هاللويا داويد كمزيلو نفسي نكزيابير بارخي أوشت أي زلو كله وندقدو السمو يبارخ نفسي نكزيابير بارخي نتي تقبرك كسناي كله خاء أي ترسعي نسو نخلو أبساقي زحد قلكي نخلو حمامكي زفوس نيوتكي كابطفاء الزبج جوا بسهل محرة زخللكي ندلتكي بتصبغ نقر زاد صقبيو نقصنا تكون كم نسري تحدث نفسي نكسيابهير بارغيو نفسي نكسيابهير بارغيو نفسي نكسيابهير بارغيو أوش أي صلو خلوها نقدس سمو يبارك هاللويا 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 سمكا يبارك نخلو أبسا أزحدا قلا نخلو حماما زفوسها كابطف آزي تبجوا بس هالمحرة زخللا ندليتها بتصبغ نقر زازقبه نقسنتها علت على زحدس أملخ
اسك دمق عللتان طقعيتن نزا أملاخ أزي هاليلويا هاليلويا أداوي العلامو نزبروخ أملاخ أزي كسيابير بارغ تسئلكم باهلكم هاليلويا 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 تركني اللغة معلتي معلتي بمحرتك الناخللك دويلة اللخو تهيا وقالك تتغيلة اللخو تهيا تركن وقويتا تركني اللغة معلتي معلتي بمحرتك ناخللك دويلة اللخو تهيا وقالك تتغيلة اللخو هيال هوي بهايلي هيال عدركن برتوي ببرتاتي برتونا عدركن يا ماركة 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 هيال هوي بهايلي هيال عدركن برتوي ببرتاتي برتونا عدركن يا ماركة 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 كسع شبات كسابر قنا تتنقغ مني أملاغي أمنك عاي ملو زمن عنقرك حزنك أم تساكرني أم فتسمتا كم تتسعني منيخ جماري أمنتي عيت ارتركن ملو زمنا عبا زبل عجابت يحوني ارقروم رستيمت يغني يخندي تعادي لي اكسابيهر كوين كارستي يخندي تعادي لي عداونا خلاتنا حفنا بلومو سكبارخو نقويتا عمت ملو تساكيم وزح حنجيرو أبزلم صح قويتا أمسكنو بارغو لعلا برو هاللويا أمون زخونا قويتا بمعبل كتحلف قال لغازر دقك أبو
بغمع فتناتك تحالف غلغ زردك قويتا داويت أبد تغاتابوتك كقلقل كسعسع كملخ خلونك زيابير كاب ساول زنا قفو قويتا اندا ذكره أبرخا زردو قويتا انا ذكره أبد المك زيابير زسعسع زنبرا هاللويا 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 أمونيك زيابير أمونيك زيابير أبز زرده أبز دبصح قويتا أمونيك زيابير بباهرو تتامن عليه بوجبو تتامن عليه صوبي كدا تتامن عليه مدري بدا تتامن عليه تتامن عليه تتامن عليه تتامن عليه تتامن عليه تتامن عليه تتامن أموني إكزابير آمين دو أبزع عمزي أمون كوينو رئينا يو إكزابير أمون قواسا أمون أبو أمون ردائي أمون حبحبي أمون دقافي أمون إكزابير اسكع عللتان طغعيت الناس ويتان إنسان كبرنا أملاخ يخون يسوس قويتاي قلت دقاك بوكم يومو أداونا حفكنا بلينا بقالاتكم نقويتا بارخوا أبيوتكم أبيتكم أب حداركم أبدككم أب كله سلس قبرو تصفوق نقر نقويتا أمسكنوا وريتها ملسولوك زي أبي هرم مسكن تقولوا زخوانا خبخاتا لعلي يمو خبرنا عخا يخون بدو تقولوا زخوانا منش أسخايخا السخاس لازنا بركاخ يعقوب عبيتيل ما سووا سرح كله أبزغد كو زبله كله مسايزنا بر عملخ إلو هاللويا تقولوا زي حلفه كبيت لبن كما يجيروا كجابير كم زنا قفه كله خرو خلو أبزغد كو زبله كله مسايزنا بر عملخ إلو هاللويا إذا عمت زي كجابير مسخاس لازنا بريخ أبزز لك حوي إذا عمت إذا كجابير سلاز قواس هيكا سلاز رأيكا سلاز حب حبكا سلاز حب حبك كجابير بارخ Thank you Lord وريتان نملس علينا وريتان كبرن أملخون سجدات نملس علينا من العلو من العلو أمسكنا له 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 كبرنا أملاخ يخون هذا عمش دقيقة لنا كم دينا خاخن صلينا زي أبيهر أملاخ بزعمت أزي بزي خبرنا يوزبله بملو بزقودلنا يوزبله بملو كم محبر كأ زي أبيهر بنفس وقفنا دما محرت كقبرنا خنت يقينا نكزابير كم تزقبعنا زي كوننا اللوم كم تتسقبينا زي ملأنا اللوم بيوتنا زي خبرنا يوم بقلقلوتنا زي خبرنا يوم أبحدارنا زي خبرنا يوم أبيتنا أبسرحنا بكل خم تجابر زلينا زي كنا يو زبلة بملو كم بزقبع زي تسألنا يو كم بزقبع زي تجاهنا يو سكين قويتا سلسمو محرتك نحطوينا جابر مسكن بدم يسوع كريستوس كل أنتنا حد سبك قدس كسري نسألك جابر مسكن قويتا هياو يا عيشون سلزخون حواته بس قدركوا كلهم محرتك أبيوته يعبى بلوه
مهرتك أبيوته يعزز بخلو زقودلكو يقرب للي قويتا بخلو خمس قبع عني زي كونكو قويتا خقبرو زقبع عني زي قبركو كقبرهم زي قبع عني خاز قبركوهم كلهم كان ميخا مهرتي حتى تزعمت زي أخيتها تقللت كلا قويتا أبزعمت كله اخترف ما أنتي بدم يسوس أطريني بلو هاللويا يسوس قويتاي هاللويا كبرنا أملاك يقول يسوس قويتاي سكنا ذات متزعمت دما دقنا كزيابير بزبلت أنا قرق زيابير أملاك أبي وطنا خمت سخاخن عدومينا كزيابير مسكن قويتا ببلوت كبري كخبرك ببلوت مسكنا كمسكنك ببلوت أقلقلوت كأقلقلك ببلوت ممللاس كملالس لك بإكسلنس إجزابير أملاخي كابز قدولكو كله تسي إجزابير أملاخي نعخاق أمنك إجزابير أملاخي إلكم تسأليو تأمنوا ونقويتا توكلكم تسأليو إجزابير نتابع حق تدليو نفس قربا سلازغونا أجوهم سمعنا له إجزابير هاللويا إجزابير أملاخ بيسوس كريستوس بلوت زغونا إجزابير هيوت أبقى ميخاك قرب كم فقادك زغونا هيوت كم فقادك زغونا أقلقلوت كم فقادك زغونا من بارك نبر قويتا فقادك مليء يورسني بلو ناي فقادك عمد تخونا اللي كله زتبلا شوني تحديثو قويتا كله زيابير ربي نقري بمحداسي وتحديثو زيابير أملاخي نعخا نفقادك تراي كنبر منتي ناي عيو عمد ناي تنساي عمد ناي بلوص ايوت عمد تخونا اللي بلو تسأليو جوهم كم تعانتو يا بيسيا زنبمنا يو سألمات نزبطات تقادما نهاجرات تاي قبرن يقول ببن أباخ جنا خبرك زي أبير تخوني كوتسيك زي أبير مسكن سلازك زي أبير يخليو أبزوريها خالي عند أخونا خلو على منا تعمست كلا نسخاجن نفقدك زي أبير كتنبر تخلي خاك زي أبير مسكن كاب حيلو كاب تسقو كاب منفس تلعلك زي أبير مسكن ناي فقادك عمد تخونا اللي يبلوه كم فقادك زوات قلو زعات ولو كم فقادك زقل قللو هاليلويا هذا جورج دبليو تريد بحال سبعي كمزيلو to know the will of God is the greatest knowledge to do the will of God is the greatest achievement the will of God is not always easy but always right كبرنا أملاك يكون نفقاد أملاخ أنت دا فلتك زعبي فلتت إخا فلتك زلخا نفقاد أملاخ أنت دا تقبرو خينك تزعبي كبتصيح زلوي دما خقبر زلوي خاز قبركا فقاد إجزابير كل جزء قلي لا يكونن قن كل جزء حقي ويكا قنعي كبرنا أملاخ نامين دو زعمت زياس كبالو ناي فقادو عمت ناي عيو عمت ناي تنساي عمت ناي محداس عمت أبقرني ناي مملاس عمت تخونا لي قال له أداوكم حفا بلوك جاء بير مسكن أداونا حف نبل أجوكم جاء بير مسكن نقويتا خمينا نسأل لك جاء بير بارخ أمني نسوك زرد أملاخي زمس زرد أملاخ زحنقر أملاخ زدقف أملاخ دوزب الأملاخي سلازي خلاتنا بلبنا تراي نحلن ندلن بر እግዚአብሔር እሙኒው ጸጉ እሙኒው ኃይሉ ሁሉ ጊዜ እሙኒው ሃሌሉያ ንሱ ዝረዳ አምላኽዩ ንሱ ዝድግፍ አምላኽዩ ዛት መጽ ዓመት እስክበሉ ዓመተይ እያ ኣብ ቅድሚ እግዚአብሔር ዝኾነላ ዓመት እያ ኣብ ቅድሚ እግዚአብሔር ከም ፍቓዱ ዝመላለሰላ ዝነብረላ ዘገልግለላ عامتيا نزو خلوك خونا اللي دما حيلك زيابهر تصقاك زيابهر قسناتك زيابهر أبهي وتي هياويو ملوئيو هاللويا دموق عللتان دموق داقعيتن نزقوي تازي هابو هاللويا أملاك يبارخكم بملخوم اسم زمران خوينا كنكتس ليناك زيابهر بارك هاللويا
كبرنا أملاخنا يخون بمهرته بلوحاته أبز زبطحنا شمو يبارخ هاليلويا يسوس قويتايو اسكنا زقويتا زي عللتان طاقيتن يخوننا هاليلويا كبري يقبويو عللتاي يقبويو أملخو يقبويو هاليلويا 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 حبيبو هنجرو زبطحنا قويتا سمو يبارخ سمو يبارخ هاليلويا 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 اسكنز قويتازي هاليلويا كنبارخوينا هاليلويا زقبؤو كبر خنهبوينا هاليلويا أبز زبطحنا نسي هاليلويا بخالتنا يكونه بحيلنا يكونه هاليلويا كاب كبرو زتلعله كاب محرتو زتلعله كاب لوحاتو زتلعله هاليلويا اسكنز قويتازي تعلللو هاليلويا يسوس يسوس هاليلويا تبارك እግዚአብሔር ሃሌሉያ ይገባአካይ ክብሪ ሃሌሉያ ይገባአካይ አምልኮ ሃሌሉያ ይገባአካይ ስግደትና ሃሌሉያ ይገባአካይ ውዳሴና ሃሌሉያ ይገባአካይ ምስጋና ሃሌሉያ ክብርን ህበካለና ጎይታ ተባረክ እግዚአብሔር ሃሌሉያ በዝምሸት ዝንስኻ በይነኻ ተረአ ሃሌሉያ በይነኻ ሃሌሉያ سيسوس اسكت عيت التامس هاليلويا هاليلويا اسكت خمسين العلي طاقيت التانا هاليلويا حبيبوني تخناخنو كمرعتاينو أغماريون تتنكي خلا حبتحي وعي آتير الله أبكد بيك هللو شي حلفات أباي قلاي بتهن ناي حاسن دبعات يمسكن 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 اللي نفوحان لاويين بروخات كريين وزاح حابني سيفيك حابني قويتا يسوس بتزاحل فتعمين يوم توتا قويتا توكي يوم هاليلويا توكي يوم عقبك ودني بخنافوتيرو أساقروني أساقروني بتزحلق تعمينيو سوتا وقويتا توكينيو هاليلويا عقدني توكينيو بخنافوتيرو أساقروني أساقروني بتزحلق تعمينيو سوتا وقويتا توكينيو سسكرني عوصل مكني توكينيو الله خلني بخنافو تيرو أساقروني أساقروني اسكي سكيري بقويتا سبلا هاليلويا سيسوس هاليلويا حبيبوني تخناقينو كمرعتاينو أقماري ونفسي تتنكي خلا كبتحي وعي أطليل الله أبقد ملك حلنو شي حلفات أباي بيناي بتحل هاي حاسن نبقى يمسكن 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 أمسكن أولي ينرغال أويي بروخ مفكريي والكاها غزي سيفي حابلي قويتا يسوس
حبيبوني تخلاقينو كمرعت عينو أقماري ونفسي تتنكي قلا كمتا حيواني أطليلو لا أبقد بيك حلدو شي حلفات أوايقنا يبتحن ما يحاسن نبعات يمسكن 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 ومسكن ولي نروح علاوية بروح مفكرية وانتا حاجزي سيفي حابني قويتا يسوع بتزهر فتعمي ليو توزع قويتا توكي ليو تذكرني عوض سلمني توكي ليو اغباق ولني بخنا فتيرو أساقرني أساقرني بتزهر فتعمي ليو زوت أبو بيتا تلقي ليو تذكرني عوض سلمني توكي ليو اغباق ولني بخنا فتيرو أساقرني أساقرني يبارك ويتا هاليلويا هاليلويا تاتيوني تاتيوني عقاري سكر كناي بلان أبقل قليو تحبيه بحطور أملاك تحطيره أبت تسكم تيارهي بولي مكتي بدمنا قتي بعدي حولتي يمسكن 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 أمسكنوني مبرهيت المعطي حكا زرقناي سلكهن مسلاي ستسنن أكري قويتا يسوع بتزعل فتامي يو زوتا قويتا تلقي فيو تذكرني عوض سلمتني توكي ليو اخواق ولني بخنا فتيرو أساقرني أساقرني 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 بتزعل فتعمي ليو زوت أبو بيتا تلقي فيو تذكرني عوض سلبجني توكي ليو اخواق ولني بخنا فتيرو أساقرني أساقرني بخنا فتيرو أساقرني أساقرني بخنا فتيرو أساقرني أساقرني اسكب بويتا ساقيرة زمن هاليلويا بويتا ساقيرة زمن هاليلويا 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 أهلوني أهلوني مسكنا أهلوني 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 أملكو أهلوني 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 مسكنا أهلوني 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 أملكو أهلوني أهلوني مسكنا أهلوني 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 أملكو خيم دقيقة انت يهزني خيم دقيقة انت يهزني لكون تعطيك
للغونتاتي للنجراتي للنجراتي للغونتاتي للغونتاتي للنجراتي للنجراتي أيتقمتن بتزريو أيتقمتن بتزحلفو أيتقمتن بتزريو أيتقمتن بتزحلفو أملاغ سيفروي أسكت أملاغ سيفروي أملاغ سيفروي أملاغ سيفروي أملاغ سيفروي أملاغ سيفروي أملاغ زقبر كالي ناريخو هلو في تاريخي نذكركو يوم وين كله مفتن تعلقا كسع زلالن تمن بينها من بينها زقبر كالي ناريخو هلو في تاريخي نذكركو يوم وين كله مفتن تعلقا كسع زلالن تمن بينها من بينها مسكانا يا يقارت انتاي يا يقارت مزموري يا يقارت كلمة وراي دكمن مسكانا يا يقارت انتاي يا يقارت مزموري يا يقارت كلمة وراي دكمن هاليلويا سيس أمسكني بلني توش تيزلو سوزي بلني لا يعمل كل عقل كل بلني عقل كل بلني توش تيزلو سوزي بلني لا يعمسكن أمسكني بلني أمسكني بلني توش أيزلو سنسيا بلني ترى يعلنك عقل كل بلني عقل كل بلني كم قد كان عيبارت كم زمان عيبارت كم وكاس عيبارت مرينا ونعيد كم زمان عيبارت مسكان عيقارت كم قلقال عيقارت كمرينا ونعيدك هاليلويا سي اسمع انت هاليلويا انت دردهني انت دارسهني انت دردهني انت دارسهني كله يسمع يوكلني كله يسمع يا مسكين اللي كله يسمع يوكلني كله يسمع يا مسكين اللي انت دردهني انت دارسهني انت دردهني انت دارسهني كله يسمع يوكلني كله يسمع يا مسكين اللي كله يسمع يوكلني كله يسمع يا مسكين اللي متربتون أقارج عليه بالجري اسمي وجور عليه أنا دفني الباب قيدة
ኢየሱስ አንተ ተረፍከ ስንቱ አቤት ኢየሱስ አንተ ተረፍከ ስንቱ አቤት ኢየሱስ አንተ ተረፍከ ስንቱ ምድረ በዳውን አቋርጫለሁ እጄን ይዘኸኝ ኢየሱስ በሕይወት ኖራለሁ እስኪ በሕይወት ኖራለሁ አይደፈኝ እባቡ ይዞ አቤት ኢየሱስ አንተ ተረፍከ ስንቱ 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 አንተን ተረዳኸኝ አንተን ያነሳኸኝ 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 አንተን ተረዳኸኝ ጎረቤት ይስማ ሃሌሉያ ሁኔታ ይስማ ሃሌሉያ ብለኔ ጥራ ያመስግን አመስግንም ለኔ አመስግንም ሃሌሉያ እቱ ውስጤ ዘሎ ስምሰየ ብለኔ ጥራ ያገልግል አገልግልም ለኔ አገልግልም ለኔ እቱ ውስጤ ዘሎ ስምሰየ ብለኔ ጥራ ያመስግን አመስግንም ለኔ አመስግንም ለኔ እቱ ውስጤ ዘሎ ስንሰየብ ለኔ ጥራ ያገልግል አገልግልም ለኔ አገልግልም ለኔ እስኪ በጭብጨባ መጨረሻ ከምግብ ጋር አይቋረጥ ከምግብ ጋር አይቋረጥ ከምውዳሴ አይቋረጥ ክብር ይለውን አይደክም ከምስጋና አይቋረጥ ከምውዳሴ አይቋረጥ ከምስጋና አይቋረጥ ክብር ይለውን አይደክም እቱ ውስጤ ዘሎ ስንሰየብ ለኔ ጥራ ያመስግን አመስግንም ለኔ አመስግንም ለኔ እቱ ውስጤ ዘሎ ስንሰየብ ለኔ ጥራ ያገልግል አገልግልም ለኔ አገልግልም ለኔ ከምግብ ጋር አይቋረጥ ከምዝማር አይቋረጥ ከምውዳሴ አይቋረጥ ክብር ይለውን አይደክም ከምዝማር አይቋረጥ ከምውዳሴ አይቋረጥ ከምግብ ጋር አይቋረጥ ክብር ይለውን አይደክም ከምዝማር አይቋረጥ አይቋረጥ ከምውዳሴ አይቋረጥ ክብር ይለውን አይደክም አሎኔ ምስጋና አሎኔ
አምልኮ አሎኒ ምስጋና እስኪ ስብሰባ ሃሌሉያ አሎኒ አምልኮ አሎኒ ምስጋና አሎኒ አምልኮ ዝገበርካነ ይናሬኮ ታሪክ ይናዘከርኩ ወመወን ኩሉ በፈጽም ታሉካ ክሳዕ ዘላለም ትንበል በይንኻ ህሙን በይንኻ ዝገበርካለ ይናሬኮ ታሪክ ይናዘከርኩ ወመወን ኩሉ በፈጽም ታሉካ ክሳዕ ዘላለም ትንበል በይንኻ ምስጋና ያይቋረጥ ዝማሬ ያይቋረጥ እልልታይ ያይቋረጥ ክብር ይለውን አይደክም ምስጋና ያይቋረጥ እልልታይ ያይቋረጥ መዝሙሬ ያይቋረጥ ክብር ይለውን አይደክም እትውስ አይዘሎ ሰይብለኒ ያመስግን አመስግን ለኔ እቲ ውሽጠይ ዘሎ ሰየብለኒ ጥራይ አገልግልም ለኔ ከም ምግልጋል አይቋረጥ እስኪ ንመጨረሻ አይቋረጥ ሃሌሉያ አይቋረጥ ክብር ይለውን አይደክም ከምስጋና አይቋረጥ ከምውዳሴ አይቋረጥ ከምስጋና አይቋረጥ ክብር ይለውን አይደክም ሃሌሉያ እስከ ነስጎታ ዝድቁ አቀይት አለልታ ሃሌሉያ ይግባዩ ክብሪ ሃሌሉያ ይግባዩ ምስጋና ሃሌሉያ ይግባዩ ጣዕትና ሃሌሉያ ሃሌሉያ ተባረኽ በሉ እስከ ንዝጎይታዚ ሃሌሉያ ባርኹ ንዝጎይታዚ ሃሌሉያ ይግቦ ጣዕት ይግቦ ዕልልታ ይግቦ አምልኮ ሃሌሉያ ክብርና አምላክ ይሁን ኢየሱስ ጎይታ እዩ አሜን ዶ ኢየሱስ ጎይታ እዩ ደስ አይብልን ከምዚልና በሐሳብ ከነምስን ጎይታ ከነኽብሮ እስኪ ድሙቕ ዕልልታን ጣቃይትን ዘለዎ ሰብ በሐቂ ነቲ ጥቓኹም ዘሎ ሰብ ከም ዝበለው እስኪ እዛ ትመጽእ ዓመት በሉለይ እንታይ ከም ትኸውን እኳ እንታይ ከም ዝመጽእ እኳ እንተ ዘይፈለጥካ እግዚአብሔር ግና ጉሱነቱ ሓለውኡ ምሕረቱ ኣይክፍለየካን እዩ ኣብ ካልእ እኳ ካልእ እንተኾነ ፍቓዱ ትፍጽመሉ ሓይሊ ግን ኣባኻ ክልቀቕ እዩ ኢየሱስ ጎይታ እዩ ኣሜን ዶ ኢሳይያስ ምዕራፍ 60 ከምኡ ኢሉ ጸልማትን ጠቓን ኣብ ህዝብታትን ኣብ ሃገራትን እኳ እንተወደቐ ኣባኸ ግን ክብረይ ክግለጽ ብርሃነይ ክግለጽ ይብላ እግዚአብሔር ይመስገን
لذي أبتو زخون كالي أبانا زخون كن محرتي እግዚአብሔር ይመስገን ኢየሱስ ጎይታይ ዲያቆናት ከምዚ ኩላቶም ክዕድልና እሞ ዲያቆናት አዳሊኩም ተዳቆምኩም ሕጂ እዛ ሳኬት እዚኣ ንኩሎም ነፍስ ወከፍ ሰብ ከምዚኣ ክትሕዙ ዲያቆናት ክዕድሉኩም እዮም እግዚአብሔር ይመስገን قلطف لكم مسجزة دياقونات نخلهم أبصح أبولو لي قويتاي مسجن زي حزن تدعلو ملكت يرينا مو كانت حزوكم من تقويتا يباركم زي حزن سب hopefully كل سب حيزو خون دسفا يقبر እግዚአብሔር ይመስገን بعار እግዚአብሔር ይባረክ አውሽት እዛ ተዋሂባትና ደላ ሳኬት ገለገለ ንብረታት አለዋ በሐንሳ አለና ምሽ ويداي باركم يا برنامجنا هنقصل منتي أبزات وهباتنا دلا ساكت قال نبرتات هلوا تعذبكم كم زلهم زي ناي كلتاشان عسران سلستن ناي بتخرشنا كالندر لنا مالتي وسلازي زي كالندر زي زلنا كونفرنس كاله مدبات بملو أو تتصحيف له مستي زلنا مدبات بملو مسود التحاز مدبات ناتنا وناي قلنا خنسرع خطعمنا منتي كلنتن مدبات أبزلوا سلازي بخمزي مدباتنا خنسرع مستناي بتخرشان زقاج أو يكوننا منتي مدباتنا according ناتنا كالندر خون من تحجزنا كل مدباتنا نعمت ملو مدبنا أبزي غيرنا يولنا እግዚአብሔር ይመስገን كمون نباب مصحف قدس أوشت حدا عمت زياون اللاتنا عمت أب تخرشنا نقول سب إنكارج نجورينا مصحف قدسو أب عمت ملو كم ببا ما أنتي كبرنا أملاك يكون آمين دو التنجلي عينة هيوت كلونا ما أنتي حيل زخوننا زسنقنا نقدر تدعلو برخوات حواتي قال እግዚአብሔር كاب قال أملاك وصاي ولا حنت خنكون هاي نخلينا سلازي زي حلف غلطة قدام نما غلطة سنبت
باستر موسى كافر كله بزعبا قال እግዚአብሔር ሀሲስክ አለው ማለት ሲ አቢ ነገር ካብና እግዚአብሔር ነገር ሲጎዲልክ አለው ማለት ይዝብል ጽቡቅ ዝኾነ ቃል አምላክ ንማህር ነርና ሕጂ ብሩኻት ሕዋተይ በተክርሻና ኩሉ ምእመን ናይዚ ማሕበር እዚ ጸላይን መጽሐፍ ቅዱስ ቃል አምላክ ተዓጥቀሰ ሰራዊት ክኾንን ኢና ንተባብዕ ክብርና አምላክ አሜን ዶ ስለዚህ እግዚአብሔር መስገን በዛ ዓመት እዚ ቃል እግዚአብሔር መምርሕ ክኾነና ዓመት ሙሉ ከመይገርና ከምንውዶ እዚ አላትና ሓደራኹም ኩላትና ንጠቀመላ አምላክ ይመስገን زحلف عمت ونلكعهم يهمنا نيرنا اسكي زحلف عمت زود اسب تدالو ابزيا نعم دخون ونشلمات الله وانا እግዚአብሔር مسكن زحلف عمت زود تزفي ادكا ويطابلك الله غويتا باركا اسكي اداوكم حبابلو خريكم دليالو መጽሐፍ ቅዱስ አንቢቡሲ ዝወደ ዝብል ዘለኹ ብናይ ዓሚ ስለዚ ጽቡርኩም ፓስተር ጎይታ ይባረካ አርኤኒ ጽቡርካ ኢድካ ተስፈ ኢድካ ካልኦት አርኤኒ ፈቨነይ ፓስተር ሙሴ ቴንክ ዩ መብራቱ ካልኸ ልዋም ጎይታ ይባረክ ልዋማ መናላ ሓራይ ዲያቆናት ጎይታ ይባረኩም እዚአን ሕዝኩም ዘለኹም ዲያቆናት ነዞም ኢዶም ሓፍ ደበሉ ሽልማቶም ስለዝኾነ እዛ the gospel of John ትብል እግዚአብሔር ይመስገን ንኹላቶም አቅርቡ ለይ ሀቡ ለይ እግዚአብሔር ይመስገን ግን ንይሴ የተሐሳስብዩ ካሙሉ ማሕበር ክንደዛ ዓይነት ህዝብ ጥራይ ወዲኤሉ ካብዚ ብዙሕ ዕሙር ህዝቢ ሲ ሒደት ህዝቢ ወዲዩ ዘሎነ መጽሐፍ ቅዱስ ማለት እዩ ስለዚ ከምኡ ክኸውን ኣይግባእን ቃል እግዚአብሔር ዝተዓጠቕና ህዝቢ ክንከውን ይግባእና አሜን ዶ ክሰምዕ ኧረ አሜን ዶ ክሰምዕ እስኪ ዓውዝ በለ ድምፅ አሜን በሉ ላይ ቃል እግዚአብሔር ዝተዓጥቀ ወለዶ እዩ ነዘመን ዝታይ ዝኾኖ ዝሰግሮ ስለዚ ቃል አምላክ ተዓጠ ኮፍ ኢልካ ብስክሪን እንደይኮነሲ መጽሐፍ ገንፂ ኢልካ ኮፍ ኢልካ ንቃል እግዚአብሔር አምላክ ታይ ግበረኻ አንብቦ ኢኻ እግዚአብሔር ይመስገን አሜን ዶ ክሰምዕ እስኪ ተረዲኹም ምን ተላኾንኩም ዓዊልኩም አሜን በሉ ላይ ቃል እግዚአብሔር ክንዕጠቕ ይግባእና እዩ አርባዕተ ነጥቢ አሜን ክሰምዕ ስለዚህ በተክርስቲያን ካነዚ አጽኒዓት ለፍአሉ ጉዳዩ ነፍስ ወከፍ ሰብ መጽሐፉ ክሕዝ ምስቃል አምላክ ክትከል ትማለ ቀዳም ብሪን ሓውና ቃል እግዚአብሔር የካፍለና ካብ ቆሎስየ ታይ ዝብል እዩ ቃል ክርስቶስ ብኩሉ ጥበብ መሊኡ እሕደርኩም ወይ ከዓ ናይ ሸውዓተ ዮሐንስ ድማኒ ቃለይ ኣበኻትኩም እንተሓደር ዝብል ግሩም ዝኾነ ቃል አምላክ እምህረና ነይሩ ስለዚ ጎይታ ይባርኽኩም ህይወትኩም ናብራኹም ኩለንትናኹም ምእንቲ ክልምንም ቃል እግዚአብሔር ኩላትና ንተዓጠቕ እግዚአብሔር ይመስገን ጥቕሲ ዘላታ እዚኣ ድማ ህያብ ኣብዚኣ ኣላትና ስለዚ ንኩላትና ጥቕሲ ክበፅሓና እዚኣ ድማ ኣብዚ ውሽጢ እዚ ኣላ ጎይታ ይመስገን ፍልይ ዝበለ መተንባህታ ዘለኒ ኣብ ዕለት 15 ናይ ዝሒዝናያ ዘለና ሓድሽ ዓመት ናይ ዝናኣትዎ ሓድሽ ዓመት ወርሒ ጃንዋሪ ዕለት 15 ቅድሚ ሕጂ ክልተ ግዜ ጌርናዮ ንፈልጥ ኢና ኣብ ቤት ናይ ምሳሕ ግዜ ክህልወና በቢ ግሩብ ኮይና ቤተክርስትያን ንኹላትና ክትመቃቀለና እያ ለዚ ኣብ ቤት ኮይና ናይ ምሳሕ ግዜ ናይ ፌሎውሺፕ ግዜ ከነሕልፍ ኢና ዝሓለፈ ክልተ ግዜ ጌርናዮ ኣዝዩ ግሩም ዝኾነ ግዜ ኣሕሊፍና ኢና ስለዚ ዕለት 15 ጃንዋሪ 15 ሰንበት መዓልቲ እያ ትውዕል ኩላትና ቤተክርስትያን ብሊስት ገይራ ክትምድበና እያ ኣብ ዝኾነ ቤት ምስ ዝኾነ ሰባት ካብ 10 ክሳብ 15 ዝኾኑ ሰባት ብሓንሳ ምስ ዘይንፈልጦም ሰባት ሃንጋውት ጌርና ናይ ምሳሕ ግዜ ናይ ፌሎውሺፕ ግዜ ክህልወና እዩ ማለት ስለዚ ኩላትና በቲ መዓልቲ ካልእ መደባይ ንሓዝ ማለት እዩ ቤትኩም ድማኒ ኣነ ምሳሕ ኣብ ቤተይ ከዳሉ እኽእለ ዝብል ሰብ ተዳሎ ድማኒ ንፓስተር ሙሴ ንኸምውን ንሰለ ወይ ንቴዲ ክትነግርዎም ትኽእሉ ኢኹም ቤተይ ኣነ በታ መዓልቲ እያ ምሳሕ ሓዳለ እንጉዶት ክገብር ክቕበል ይኽእል ዝበለ ሰብ ተዳሎ ድማኒ ቤትኩም ክትቡ ትደልዩ ነዞም ኣገልገልቲ ቤተክርስትያን ንዓቶም ረኸብዎም ኢኹም ስለዚ ሶፋር ሒደት ገዛ ቤት ረኺብና ኣለና ግን ብዙሕ ቤት ንደሊና ቤተይ ክህቤት ዘሊ ዝብል ሰብ ኣፓርትመንት ይኹን ዝኾነ ይኹን ብዘየገድስ ገዙ ድኸፍት ሰብ ግና ዌልካም እግዚአብሔር ይመስገን ስለዚ ናይ ምሳሕ ግዜ ክህልወና 15 ካልእ መደብ ኣይንሓዝ የሱስ ጎይታ እዩ እዚኣ ተረዲኣትና ድያ ገለገለ ሰባት መተንባህታ ክወሃብ ከሎ ካልእ ስለትሓስቡ ክንደግመልኩም ንግደድ ኢና ማለት እዩ እንታይ እሞ ነይሩ እንታይ መተንባህታ ነይሩ ትብሉ ገሊኹም ኣብቲ ደገ ምስ ወፀና ማለት እዩ እንታይ ክንገብር ኢና ተዛሪብና ኣብቲ መድረኽ ኮይና ስለዚ ስምዑ ዳስ ዋይ ዝለግብ ዕለት 15 ሲ ካልእ መደብታይ
أي نقبر حدا جزء إذا سويت الجيل يلمبر أي سمعني حدا جزء سلازم خنسمع صبغ إجابير مسكن يسوع قويتاي آمين دو لذي علت عسر تحمشة ناي مسح جزء خلونا بيتكم كتبوا تدري سبعة دما you are welcome مالتي قويتاي بارك حجي مس جزء خن كيد منتي قط مي خلونا نفتوى ودنا يوسياس بينام ود باستر بينامي نابزي كتوع عمو قط مي كسمعنا يوسياس ودي قويتاي بارك come here سكيا تقعدون يوسياس Thank you. كمبل كومي إيفيسون معرف حمشته عسرت حمشته انبارسيك إني تخفي أمه جزي عديكم كم لبامات انبر كم عايشو زي كونه خم دنقاقا خم تمارسو تملكتو جزي معطاتيون تتصباي جزي هوخيون دنقواي جزي موائليو أب حزنكا جزي كالتيو أب حقوسكا جزي كدعيو مستدليو جزي الرخبيو مستزروا تحق جن جزيو فتنتو زحلو زيغير نوحاتو وترو منيو زستو عللو وترو منيو زستو عللو ذهب كاني مخلي ذهب كاني منا معسني إيسا معس وحيدا بعالباي قطران أحبنا يكبران بمسكنا ملئي بأمنة بتسفى نفاس كري إخو دبنا كزر آية كشفا كزر آية كشرفا يوسياس ودنا እግዚአብሔር ይባርክካ ተትግሩኛ ካ ጽንዕ ድበለይ ጽሩይ እግዚአብሔር ይመስገን ክብርና አምላኽ ይኹን ኢየሱስ ጎይታይ ሕጂ መባእን ዕሽርን ነዋጻሉ ጊዜን ሰዓትን ክኾን ኩላትና ስለ መባእ ስለ ዕሽር ክንጽሊና ምስ አገልጋሊ ገዛ ኮይና ክንጽሊና እግዚአብሔር ይመስገን ኩላህና ንጸሊ ጎይታ ነመስግነካ ኣለና ንዓኻ ንበይንኻ ክብሪ ንህብ ከምዚ ዝድበለ ጊዜን ሰዓትን ስለ ዝሃብካና ተመስገን ስለቲ ዝዋፃእ መባእን ዕሽርን ንጽሊ ኩሉ ንኽብሪ ቤትካ ክውዕል ክብሪ ኩሉ ንዓኻ ይኹን ብሽም ኢየሱስ ኣሜን እግዚአብሔር ይመስገን ከመይ ቀኒኹም ከመይ አምሲኹም ክብሪ ሁሉና አምላኽና ይኹን ሃፒ ኒው ይር ርሑስ ሓድሽ ዓመት እግዚአብሔር ይመስገን እስኪ ኣብ ጎንኹም ንዘለዉ ሓደ ክልተ ሰብ እግዚአብሔር ይባረኽ ብድድ ኢልና ርሑስ ሓድሽ ዓመት ኢልና
زلنا بركة دم قبل اليوم نلقى بيسوع كريستوس እግዚአብሔር ይባረክ እግዚአብሔር ይባረካ ጸጉ ይብዛልካ አመት ምህረት አመት ጸጋ አመት ኃይሊ አመት ትንሳኤ አመት ክብር ይሁንልካ እግዚአብሔር ይባረክ ሃሌሉያ አሜን እግዚአብሔር ይመስገን ኢየሱስ ጎይታይ ዳርክን ቅጽለይና ደማ እግዚአብሔር ይመስገን እሺ ኢየሱስ ክርስቶስ ጎይታዩ ቀድሜ ናብ ቃል እግዚአብሔር መህላፍና ሓደ ነገር ክንገብርና ለማልቲ ድራር ጎይታ ክንወስድና እግዚአብሔር ይመስገን በደህሪው ደማ ንውህ ዝበለ ናይ ምስጋና ናይ አምልኾ ጊዜውን ክህልወና እግዚአብሔር ይባረክ አብዘ ጻአት ምዕራፍ 12 ለመጀመሪያ ጊዜ ፋሲካ ክስራዕ ከሎ ካብውን ድነቀለዩ ዝድራር ጎይታ በታለይትቲ አዝኾነ ታሪኽ ኩላትና ነዚ ታሪኽ ዝንፈልጦ ኢና ይሐስብ እግዚአብሔር ናይ መወዳእታ ኣብ ፈርዖንን ኣብ ልዕሊ ግብፅን ዘምጽኦ ፍርዲ እዚ ነይሩ ደቂ እስራኤል ንገሮም ኢልዎ ንሙሴ በዛለይት እዚኣ ሁላቶም ኣብ ቤቶምሲ ይህረዱ ደም ድማ ኣብ ትልዳት ይልከዩ በዛለይት እዚኣ تملأك حلف يلو تملأك دم حلفو كبلو خلو نتي درارجنا تعاتيقهم عسى أنهم دم أطلقهم كيرهم نموسى أن نمخادنسي تداليهم يوم نزاد درارزي أو سيدوما إذا دحراي لو نقول لجزء ندك خاسي سرعات يخون بكازي يذكر لو ندكها كحطوها خلو نمنتا يقوم زي تجبروا نمنتا إذن تجبر قبلوا خلوا نسخاتكم كآيلوا إذن تجبس أويان كوك خلوا عب جبسي عبايت دك إسرائيل سلز حلفة pass over سلز جبرة زيابير بمسجن عبايت تنادم ما زدحنا زيابير مسوات فاسيكايو يلوم زيابير ببارخ لوم دم ما بدم ودو بدم قويتنا يسوع كريستوس فاسيكا خوينو لنا نزي أب مسكال كرانيو زتجبرة مدهان redemption كنذكر دما زي درار ويدما زي قدوس قربان نبلو نجار سي قويتا سري قلنا اللوك زيابير مسكن سلسل لومي بزمشة زياء بزمشة زياء نزي درار كن وسد كلنا كم دك إسرائيل تأتيقنا عسى الناجرنا نبتات متزل أمد سي هاليلويا نمسجار نبتات متزل أمد إخزيابير أبكر منا نزدالو برختي نزدالو لنا برخت كله نموراس نمتحزن سي دلو بمخان إخزيابير مسكن كن وسدوينا إخزيابير بارخ يسوع قويتايو تزبلو زبلو كله أبي وثنا دخلنا دمات مخنياتو أمسك الكرانيو زفز الدميو كابت كيدان زتلا عليه يسوع كريستوس قويتايو سلزي بزت ألوت منفس كوينا كلاتنا إخزيابير مسكن إسكير سنا ندابلنا لقيتان ده مسجنا يو ده خبرنا يو إخزيابير بارخ عشر سناب زغط أو أمي كزرولكم يم كلاتنا أنا حزق إخزيابير مسجن شو دما ملكت كبكم إخزيابير بارخ مجمّر أنا تزقى دهراي دما نتدم كن وسدينا لذي كلاتنا بسألوت منفس بمسجنا كوينا إخزيابير بارخ تقويت هذا جبرلنا أمسك ألستسر حنا صرح الناس ذكرنا كما إذا أمسله مدحان كما إذا أمسله مهلاف كما إذا أمسله هاللويا دهنت كم زرقبنا الناس ذكرنا ويتنا يسوع كريستوس أمسك الزجبرو توقلتا تأمسك الزفسسو الدم تستقرس السجا الناس ذكرنا إخزيابير بارخ بمسجنا منفس نكون إخزيابير بمسك هاللويا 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 تمنايت جنشة تمنايت جنشة تمنايت جنشة
دمناي تجنشل كمتي እግዚአብሔር አቦ ዘዕገበ አነውን በትብዓት ኣብ ቅድሚኡ ደው ኢለ ከሰስተይ ትሕቲ እግረይ ዝገበረ ደሙዩ ክቕነየ ደሙዩ ክቕነየ دمناي تجنشل دمناي تجنشل دمناي تجنشل دمناي تجنشل أمتي እግዚአብሔር አቦ ዘዕገበ አነውን በትብዓት ኣብ ቅድሚኡ ደው ኢለ ከሰስተይ ትሕቲ እግረይ ዝገበረ ደሙዩ ክቕነየ ደሙዩ ክቕነየ ደምናይ ትገንሸል كلاتنا تقيلنا خبزلنا يو دويلنا እግዚአብሔር ይባል دمناي تجنشل أمتي እግዚአብሔር አቦ ዘዕገበ አነውን በትብዓት ኣብ ቅድሚኡ ደው ኢለ ከሰስተይ ትሕቲ እግረይ ዝገበረ ደሙዩ ክቕነየ ኣለዎ እፉር ደምካ ሕይወት ኣለዎ እፉር ደምካ ሰላም ኣለዎ ዕረፍቲ ኣለዎ ትደምካ ሕይወት ኣለዎ ደምናይ ትገንሸል እግዚአብሔር ይባረክ ክብርና አምላክና ይኹን ኩላትና ሂዝና እንደህር ኮይና ታናይ ላዕሊ ኣብዛ ቪድዮ ከምና ንሪኣ ጌርና ብላዕሊ ዘላ ንኽፈታ እግዚአብሔር ይመስገን ኣባ ነታ ስጋ ክንረኽባ ኢና እግዚአብሔር ይመስገን زي بصحكم تلخم يداوكم أريئهم مو متان كترخبوا كلاتنا بزحنا እግዚአብሔር ይመስገን أنا كابغويتا تقبلكوا يمو نأخذكمون زنجركوا غويتانا يسوس بتاتا تحزلا ليتي نجير على ألا أمسكنو قرسمو وسدوا بلقو زم أنت أخذكم أتوحبة سجايو زن مذكرتاي قبروا وبلا قدوس أملاخنا እግዚአብሔር بقويتا بكريستوس يسوس سم دقيمنا نمسكنك كالونا أمسكال قرانيوس لتقرسلنا سجا نخبرك كالونا بزسجازي مدحان بزسجازي يوت بزسجازي برهان بزسجازي فوسس لزغونلنا سمكا يبارخ لو مدما بأمنات كن وسدو خلنا نسجانا بيسوس كريستوس متعاين فوسن بزامشة زي أدم ماك زيابير أملاخي
مسججارن موصعن بيسوسم كخونلنا متان اصلي الله ጎይታን ነፍስ ወከፍና በኢየሱስ ክርስቶስ ስም ክትበጽሐና ሕማም በኢየሱስ ክርስቶስ ስም ካብልዕል ነፍስ ወከፍና ከተልዕሎ ብጥዕና በመለኮታዊ ጥዕና ድማ ግን ክትባረኸና በኢየሱስ ክርስቶስ ስም እጸልያለሁ ንምስግጋር ንፈውሲ ንኃይሊ በኢየሱስ ክርስቶስ ስም ይኹነልና ክብር ሁሉ ንአኻ ይኹን በኢየሱስ ክርስቶስ ስም በእምነት ነተስጋ ንውሰዶ مسكن هو እግዚአብሔር ይባረክ ነፍስ ወከፍና ገጣጣም መስመንፈሱ ቴንክ ዩ ባለው እግዚአብሔር ይባረክ ከሙኸአ ድህርድራር ነታጽዋ አልአለ ሞዛ ጽዋ እዚያ በደመይ ሐድሽ ኪዳንያ ብትሰቲዋ መጠን መዘከርታይ ግበሩዋ በለ እጅድማ ነተደም تحت زلاك فتابلنا እግዚአብሔር ይመስገን አመስግንና በህብረት ክንወስድና ቅዱስ እግዚአብሔር አምላክና በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለዚህ ፈሰሰልና ደም ስምካ ይባረክ በዚህ ደም ኪዳን ስለዘሎና መሳኻ ነመስግነካለና በዚህ ደም እዚ እግዚአብሔር አምላኬ በኢየሱስ ክርስቶስ ስም ናባኻ ምእታው መሳኻ እርቂ መሳኻ ሰላም ስለዝኾነልና ደግምና ነመስግነካለና ሎሙን በኢየሱስ ክርስቶስ ስም በእምነት ነዚህ ደም ክንወስድ ከለና مفتاح نزلينا ነገራት ዘበለ ሁሉ እግዚአብሔር አቦይ مفتاح ከምጻልና ንጸልያለና حرنت بيسوسم كخونلنا نصلي يالونا بيسوس كريستوس منغاف كخونلنا نصلي يالونا قويتا ناباخا متطباق እግዚአብሔር አቦይ ناباخا ملغاب بيسوسم يخونلنا لومي بيسوس كريستوسم كتسغرنا كتوصانا زصات كخونلنا እግዚአብሔር አምላኬ بيسوس كريستوسم እጸልይ ያለሁ نبرختنا نحيلنا بيسوس كريستوس سم بأمنت نوسدو لنا سدو بأمنت هاليلويا مودعت هايدونا زرقهنا نزقويت هذا نبهرناكو نمسكنك زيابير يبارك Thank you, Jesus. Thank you, Lord. Hallelujah. Demnait genshe, demnait genshe, demnait genshe. أنتيك እግዚአብሔር አቦት ዘዕረብ أنا وانتم عتاب ቅድሚኦም ደው ኢለ ከሰስተይ ተእገረይ ዝገበር ደሙዩ ክቕነይ Lord
ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዝፍውስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዘናግ ሃሌሉያ እግዚአብሔር ይመስገን ኩላትና ደው ኢልና ከለና ዘጸአት ምዕራፍ 10:4 ክንውጽና እግዚአብሔር ይመስገን ዘጸአት ምዕራፍ 10:4 ሰለስተ ቁጽሪ አንቢብና ናብ ቃል እግዚአብሔር ክንሐልፍና እግዚአብሔር ይመስገን ኣብዚ ምዕራፍ ነዘን ሰለስተ ቁጽሪ ክነድህበለኒና ኣብ ሰለስተ ቁጽሪ ሓሙሽተ ነገራት ንረክቢና ደቂ እስራኤል ከገብርዎ ዝተኣዘዙ ኣርባዕተ ሙሴ ዝበሎ ሓሙሻይ ድማ እግዚአብሔር በሙሴ አቢሉ ዝተዛረቦ እግዚአብሔር ኣብ ቅድሚኦም ዝገበሮ አቢ ተአምራት ክሪኡ ከእግዚአብሔር ዝኣዘዞም ነገራት በዘለይት እዚ ክንድርኢና ዘጸአት ምዕራፍ 10:4 ካብ 10:3 ጀሚሩ ከምቲ ኣብ ሮሜ ምዕራፍ 15 ተቀድም ተጻሐፈ ዘበለ ሁሉ ንምህሮና ይተጻሐፈ ዝብል እግዚአብሔር ይመስገን ካብዚ ታሪክ እዚ ነዛ ዓመት እዚ ዝኸውን እግዚአብሔር ክንከዶ ዝግባአና መንገዲ ከሪእና እዩ እዚ እምነተይ እግዚአብሔር ይባረኽ ዘጸአት 10:4 ካብ ቁጽሪ 10:3 ጀሚሩ ብስም ጎይታ ኢየሱስ ከምብዌ ሽኡ ሙሴ ነቶም ህዝቢ ኣይትፍርሁ ደውበሉ እቲ ምድሃን እግዚአብሔር ሎሚ ዝገብረልኩም ረአዩ እዞም ሎሚ ትርእይዎም ግብፃውያን ደጊም መሊስኩም ንዘለዓለም ኣይትርእይዎም እግዚአብሔር ክዋጋአልኩም ይሞ ሕድኡ በሎ እግዚአብሔር ድማ ንሙሴ በሎ ስለምንታይ ናባይ ትምህለል ንደቂ እስራኤል ክጓዓዙ ንገሩ ዘአመት እዚኣ እግዚአብሔር ኣብ ህይወት ነፍስ ወከፍና ተአምራቱ ከገብር እዩ ናይ እግዚአብሔር ኢድ ናይ እግዚአብሔር ግብሪ ናይ እግዚአብሔር ተአምራት ንሪእላ አመትያ ለተጠቃኹም ዘሎ ሰብ ከመ በሉ ላይ እግዚአብሔር ይባረኽ ናይ እግዚአብሔር ተአምራት ክትሪኢኻ በልዎ ከምቲ ዝብለኩም በልዎ እግዚአብሔር ይባረኽ ጸሎትካ ዝምለሰሉ አመቱ ይበልዎ ሰርፕራይዝ ናይ እግዚአብሔር ድረኽበካ አመቱ ይበሉ ላይ እግዚአብሔር ይባረኽ ወንደርፉል ደሆነ ነገር ማጀስቲክ ደሆነ ነገር ናይ እግዚአብሔር ክብሪ ናይ እግዚአብሔር ኃይሊ ናይ እግዚአብሔር ኢድ በኢየሱስ ክርስቶስ ስም ክትሪኢኻ በሉ ላይ ክብርና አምላኽና ይኹን በጭብጨባ በእልልታ ነዝጎይታ አኽብርዎ መኮፈሉ እግዚአብሔር ይባርኩም እግዚአብሔር ይመስገን ንዝመጽ እስራ ደቂቅ 20 minutes ሐጽር ቃል እግዚአብሔርና ንርኢ ምሳይ ክትፈጥኑ ይኹም ኢየሱስ ጎይታዩ ግን አሎም ማልቲ ሓንቲ ነገር ክትገብሩ ንኹላትኩም ከተባባአኩም ይደል እግዚአብሔር ይመስገን ሎሚ ሓቢርናይና ንሰብኽ አሜን ይባሃሉ እግዚአብሔር ይባረኽ እቲ ከምዙ ግበሩ ክባሃል ከሎ ድማ ሎሚ በእሽነት ክንገብርና እግዚአብሔር ይመስገን ከመ ደይስማዓኩም ሰባቱን ሎም ማልቲ ደሃን ናአይ ክትብሉሲ ከመ ግበሩ ኢየሱስ ጎይታዩ ኢየሱስ ጎይታዩ ኢየሱስ ጎይታዩ ከምቲ ኣብ ነሚሃ ብዝራ ዝነበሩ ሰባት ከማን ተኺልኩም አሜን አሜን ይዝባሃል ኢየሱስ ጎይታዩ ካብታ ዘሐለፈት አመት ዘሐለፈትኩም አሜን እንተላ ሎም ማልቲ በልዋ ቶም ብዙሕ ጊዜ አሜን ትብሉ ድማ ደሃን ተለቅሕኩም ካብታ ተመጽውን አሜን በሉ ናይ ተአምራት አመትኩም እዩ አሜን አሜን ናይ ተአምራት አመትኩም እዩ ጸሎትኩም ዝምለሰሉ ካብ እግዚአብሔር ሃሌሉያ ምድና ምግራ ምትሪውሉ አመቱ ኢየሱስ ጎይታዩ ዝተአከበ ጸሎትኩም ዝምለሰሉ አመት እዩ ኢየሱስ ክርስቶስ ጎይታዩ ከም ማህበር ይብላለኹ ናይ እግዚአብሔር ኢድ ንሪእሉ አመት እዩ ተአምራት ናይ እግዚአብሔር ንሪእሉ አመት እዩ እግዚአብሔር ከገርመና እዩ እግዚአብሔር ከደንቀና እዩ እዛ አመት እዚያ በሰርፕራይዝ ናይ እግዚአብሔር ዝተመልአት አመት ያ ኢየሱስ ጎይታዩ ኢየሱስ ጎይታዩ ክብርና አምላኽና ይኹን ኢየሱስ ጎይታዩ እግዚአብሔር ይሉን ምባል ብዙ ጊዜ አይፈቱኔ ተይሉን ድምጹ ተሰሚኤ ግን ንምባል ድማ ደህራ ይብልኔ ሎም ብለኩም አለኹ ድምጹ ሰሚኤ መጽ እግዚአብሔር ዝተባረኸ ይኹን እግዚአብሔር ተአምራቱ ኣብ ህይወትኪ ዝገብረሉ አመት እዩ እዛ አመት እዚያ ተአምራት ናይ እግዚአብሔር ንሪእሉ አመት እዩ ክንጥሕሲና ክንከይድና ኢየሱስ ጎይታዩ
ናይ እግዚአብሔር ክብሪ ናይ እግዚአብሔር ስራ ናይ እግዚአብሔር ኢድ በኢየሱስ ክርስቶስ ስም ኣብ ህይወት ነፍስ ወከፍና ኣብ ቤትና ኣብ ማህበርና ኣብ ሃገርና በኢየሱስ ስም ክንሪኢና ክብሪ ሁሉ ንኣምላኽና ይኹን ኢየሱስ ጌታ እዩ ዓመት ብምልእታ ክትጅመር ከላ ኩሉ ግዜ ብዙ ግዜ ዓመት ክትጅመር ከላ ንጠቕሶ ጥቕስሎምሽ መዝሙር 65 ዘሎ እንታይ ብል መስለኩም አቡ እታ ወሪድና ኣብ ቁጥር 10 ዘላኢና 11 ዘላኢና እግዚአብሔርና ዓመት ብሳህልኻ ትኽልላ አሰርካ ድማ ስብሄን ጠብጥብ እዚኣ ጥራይና ንመዛምበር ቅድም ተይልና እንታይ ትረኽቡ መስለኩም ንምብራቕን ምዕራብን ኢሉ እልል ተብለን ኣብ ወሰን ምድሪ ንዝነብሩ ኸኣ ብትእምርትኻስ ይፈርሑ ኢሉ ምብራቕን ምዕራብን ማለት እኮ ሎሚ ሕጂ እዛ ዓመት ንሕና ሚድናይት ክትኸውን ደላ ምብራቕ እኮ ካልእ ዞን እዩ ካልእ ታይም እዩ ግን ኣብ ምብራቕ ይኹን ኣብ ምዕራብ ሲ እግዚአብሔር እንታይ ይገብር መስለኩም እልል የብላ بتأمرتاتو دماس እግዚአብሔር እንታይ ይገብር የደንቅ ኢየሱስ ጌታ እዩ ንምድሪ ትበጽሐን እልቅልቅ ተብላን እዩ ኢየሱስ ጌታ እዩ ተሃብትማ رب أملاخ ما يمليو يمو نمدري كمز غير كامسد دالخايا اغلي تدال والله يسوس كويتايو ننجحتاتا تستيو ندنكولاتا تمدمدو بزناب تلملما نبوقلا تبارخو مزبلا يشو نعمت بسهلخا تغللا أسر كادم ما سبين تبيبن هانت نجار قبل ترايس لزللو خوي حجي بتفترو غمانسي كلتشن اسران سلستن እግዚአብሔር ከገብራ خلص ሙሉ ነገር ዘሐዘት አባ ዊንተር አሎ አባ ስፕሪንግ አሎ አባ ሰመር አሎ አባ ዊንተር አሎ ንምድሪ ዘልያ ዘበለ ሁሉ አብታ አመተት እግዚአብሔር አዋዲዱ ንሁሉ ሂቡ ሐረስታይኳ አሚኑ ገና ማይ ከይመጻ خلص ከመጽይሉ አሚኑ ሲ እግዚአብሔር ነታ አመተት በረከት ከምዘለዎ እግዚአብሔር ንሁሉ ዝመደቦ ከምዝገብር ፈሊጡ ሲገብር نحن هذا ما بتمنفساوي عالم إذا كرتشين إسران سلسته بمنفساويونكم وملئتي ناغي ناي زلينا زبله كلش باكيج كله سي أبو إخزيابير أقميتي يسوع كويتاي سلازيو ريهم نعمت بسهلة تغلل أقبله كلش زليا زبله كله سي أبو يسوع كويتاي جن زمن كام فلات يزدليج أنتهي كم زلوا أبتا أمتتيا فليتك بتعامتت نزلوا نجار دم ما منكس قاسكن ناتين ناتكم انتراي أبي إرمياس كزارب كلون تايلو مسلوكم رازا دي زبالة ثانا يا أواف حنتي رازا وارازاس ما ألتاتن يفلت أيو هزبي يجن نفرد أملاقسي أي فلت الرغم عن لهم أبز عدي وينتر كخون كله لك كأنه ممتصوص كابسمين كابزي نورزرن هيمسفير زلوا أواف زمنن فليت أنسي نابدبو بيغد وينتر مسحلفة دماس كالندر أي رأيو بتيفي أي تنقرم مترولوجي أي تنقر جلسي كم تودع فليت دما يموت هانتي كبلكم دلي إذا عمت زي أنتي كم زحزسي كما أوافقوا كفلتوس أنا نسخاتكم منفسك زي أبي يرزل الناس بعد دماس كنفلت أي جبا نتي فليت أنا دماس نتعامت نتجزيابير نتسيزن نتزمن زدالو نجر دما مسفلتنا مسود دما مخاديد اللي يسوع كريستوس قويتاي كبرنا أملاخنا يقول زعمت زي أنا يتأمرات أمتنا يا እግዚአብሔር በተአምራታቱ ከደነቀና ግብርታት እግዚአብሔር ክንሪኢና ኢድ እግዚአብሔር ክንሪኢና ኢየሱስ ጎይታዩ ደቅ እስራኤል አምራፍ 12 በተናይ መወዳዕታ አብ ፍርዲ እግዚአብሔር ንፈርዖን ንሁሉ ግብጽ በሁርታቱ መስሐረመ ብለይቲ ብለና መጽሐፍ ቅዱስ ፈርዖን እንታይ ገሩ መስለኩም ለይቲ አተንሲውም ንሙሴን አሮን ኪዱ ይልዎ ወጪዮም ከይዶም ሙሴ ይዝዎም መስከደድማ እግዚአብሔር እና መርሖም ከጓዙ ጀምሮ እታ መንገድ ፍልስጤማውያን ሐጽር እንኳ ክንሳ ነገር ግን እግዚአብሔር ቡክ ወስዶምሲ አይፈተወን ይብለና ንምንታይ ተይልኩም አባይ ነግረናዩ እዚ ህዝብ ዘስ ውግ ስለዘይ ይፈልጥ ውግ ምስራኤል ውስጥ ተጣይዞም ናብ ድሕሪት ከይመለሱ መታንሲ ተሐጻር መንገድ ፍልስጤማውያን ሲ በአክ ወስዶም አይደለም
بدبوب أبيلو جن أزورهم يبلنا أزيرو أمسيوهم نابا يمسيوهم أب مراف أسر تربعته قطرة خلت نرخباينا ندك إسرائيل تمليسهم أمنجو ميجدولن بحرن أمنصر بيهايروت كسفرو نجرب أمنجو ميجدولن بحرن أبزابو تازياس أمسيوهم إخزيابير دمرهم دلو إخزيابير هجي بقدميهم on the east side بحريو أمنجو ميجدولن بحرن دبلو دلو دما بتحدد ما زميجدول أخراناتيو نابدبو بابيلكا دما شو زبالة برخاي بس سامينن مبراق عندما ماني متصالو مسلكم بسامين ماني متصالو فرعون يمتصال فرعون دما الناقص قسم مصيو نمنتينا حديقنا يوم تطع يسوس مصيو كما تخلو دما يبلنا شدشت ميت سرقلاتات يزو يمصيو مروصات افراسات وتحدراتو كله يزو مصيو زيوم سبات زيوم باروت زنبريو وق ايفلطو كويناتون ابيدوم يل جن فرعون شدشت ميت زاكل سرقلاتات مروصات وتحدرات الفرساتن سي يزو مصوم زلو بس زمن الزراربا ازيوم ميليتاري دايكونا بوليس ترايكو دل بترحيزو كوبكيبو مملسو ምክንያቱ ውግ አይኮነን ግን እዚኦም ሰባት አበይ አይነት መቀራቅሮ ከምዛአተው ክትሪዩ ደሊ ሽዱሽተ ሚት ሰረገላታት ብዘሎና ይፈርዖን ኃይሊ ደድሕሪኦም መጽዩስ አርከቦም ድማ ይብለን ሲኢቡዎም መጽዩ አርኪቡዎም ድማ ከም ዝበልኩኩም ድማ መግዶም አማኸል ሚግዶልን ባህርንዮ መውጽኢ ዘይብላ ቦታያ በጽዮም ዘሎ ዝመርሖም ግን እግዚአብሔር ተአምራት እግዚአብሔር ክትሪ ይመታን ሰምታይ ምሲ ናብ ከምዘ ዘአመሰለ ነገሩን ጎይታ ይወስደካይ ማርቆስ ምዕራፍ 4 ሉቃስ ምዕራፍ 8 ተደሎ ናይ ወንጌል ታሪክ ትፈልጡ ወይኹም ናማዶ አቢልና ንሳገር ምስበሎ ጎይታ ባዕሉ ክሳገሩ መሪህዎም ግን ዝጸንሆም ሲሐወቡላ ንፋስ ማዕበሉ ይጸንህዎም ንምንታይ ኢየሱስ አምላኽነቱ ኢየሱስ ጎይትነቱ አብለል ተፈጥሮ ዘሎ አምላኽ ምዃኑ ዘለዎ ስልጣን ክሪዩ መታንሲ በዛ መንገድ እዚያ ከሐልፉ ነይርዎም እዞም ሰባት እዚኦሙን ከበኸሙ አምጪ ኢየሱስ ክርስቶስ ጎይታ ምስመጹ አብዛ ቦታ እዚያ ምስኮኑ ሹ ብድሕሪዮም ፈርዖን ምስመጸ ተሸበሩ ይብለን ፈርሁ ይብለን ቁጥር 10 ቅድመ እጅ ጌሮማ ዘይፈልጡ ነገር ግን ጌሮም ፈሪሆም ጥራይ ደይኮነስ ናብ እግዚአብሔር ድማ ተማህለሉ ሙሴ ካብዝ መጽ ጀሚሩ ደቅ እስራኤል ተማህለሎም አይፈልጡ ሙሴ ጥራይ ዝጽልየሎም ነይሩ እጅግን አብዝ መቀራቅሮ መስአተውስ ከምህለሉ ከጽልዩ ጀሚሮ አብዚ አጥራይ እንተ ተኾነሎም ከመይ ጽብቕ ነይሩ ነገር እጹጹ ክብል ከሎስ ናብላ አለ ጥራይ ምጥማት ክኸውንሲ ክንደይ ሰናዩ ተአምራት ካዘፍጥኖስ ግን አድማ ቁጥር 10 ሀደና 12 ሲ ሓንቲ ደይ ተግባእ ነገር ግን ቀጽሎም ጌሮም ምስ ሙሴ ክርክር ጀሚሩ ሙሴ ኢሎም መቃብር ዱሃብ ግብጽ የለን ኢሎም ኻዮም ናብዝ ቦታ ዘምጻኸና ኢንፋክት ግብጽ سان ايرنيو تزربا ግብጽ በመቃብር ያትፈለጥ መቃብር ካብዝ በዝሖ አገር አምጪ ኻሲ አብዝ ስሬሳታትና ክትብትኑ ይኻ ውስኻ ቢሎሙን ኢልና ካዱ አይነበርናን ንፈርዖንና ተገዛና ንምበር ባሮት ኮይና ንምበር ከምዝ ሳይት በለና አይበልና ካንዶ ይሎም ኢንፋክት ክርኢ ከለኹ ክፍትሽ ከለኹ ከሙ ከምዝ በልዎ ኣብ መጽሐፍ ቅዱስ አይተጻፈና ንኡዝ መስል አምራፍ 5 እቲ ስራሕ መስግደሉሎም እዚኦም ንሰው ዝብሉ ስራሕ አይፈቱንም ሰነፋትዮም ገለይሉሲ ብዙሕ ስራሕ ኣብዚሁሎም ሃስራይ ትረኽቡን ይኹም ጦቡን ቁጥሩ አይውሕድን ይገለ መስበሎም እዚ ልዎም ካብ ፈርዖን ክወጹ ከሎስ አሮንን ሙሴን ድማ ተጓነፍዎም ይብለን እስኻትኩም ኢሎም ምሹ ሙሴና አሮን ንስኻትኩም ሲጨናና አኽፋዕሁሞ ንመቅተሊና ደኸውን ድማ ሰይፍ ሲብኩሞ እግዚአብሔር ክሪዩ እግዚአብሔር ክፈርድ ይሎም እዚህ አጥራይኹም ትረኽቡ ህጂ ኣብ ክርክር አትዮም እስኻይኻ በሰንከኻይና ናብዛ ቦታ እዚያ መጽኢነም ዝብልዎ ዘሎ እግዚአብሔር ግና ሓደ ነገር ክሪዩ እምበር እግዚአብሔር ግና ኣብዛ በረኻ እዚያ ክተርፉ አይኮነን አምጪዎ ሙሴ ግና መልሱ እንታይ ነይሩ መስለኩም እሶም እናኸሰስዎ እናተኸራኸርዎ በሰንከኻይ እናበልዎ ከለውስ ሙሴ ግና ከምዚ ኢልዎ አይትፍሩ ዘና 4 ነገራትን ባር ቀልጢፈ ክነግረኩም
ቀዳማይ ዝበሎም ነገርሲ ኣይትፍሩ ኢየሱስ ጎይታዩ ነታ ኣብጠቃኹም ዘሎ ሰብ ኣይትፍራህ ብሉለይ ተአምራት እግዚአብሔር ክትርኢ መታንሲ እምነት እምበር ፍርሃት ኣይሓዘካ ኢየሱስ ጎይታዩ ንምንታዩ ሙሴን እዚ ህዝብዝን ሓደ አይነት ነገር ይገጥሙ ሙሴ በእምነት ንሳቶም ግን በፍርሃት ተተሓዙ ሙሴ እንታይ ኮይኑ እዩ ካቦ ሓሊፉሲ ንኻልኦሲ ኣይትፍርሁ ንምባል ድኻል ቀጭሉ ንዝኸውን ነገር ኩሉ ዳህራይ ክንሪዮና ኣይፈለጠን እሱ ግን ሓደ ነገር ግን ፈሊጡን ነው ኣይትፍርሁ ይብሎም አሉ ንምንታይ ተልኩምኒ ክልተ ነገራት እዩ ሓደ ነቲ ተስፋ ዝሓቦ አሚኑዎ ትራክ ሪከርድ ናይ እግዚአብሔርሲ ሪኡስ አሚኑሎ ክንደይ ተአምራት ገይሩ አውጽይዎምሲ አብዛ ባህር በጽሖምሲ ከም ዘየጥፍኦም ፈሊጡን ልክ እዚያ ከም ዝኾነት አበይ ተፈልጡ መስለኩም መዝሙር 106 ከድኩም ከተንብቡ ከለኹምሲ አቦታትናስ ንተአምራታትካ አይስተው አሉ አብቲ ባህሪ አብቲ ቅድምት ባህሪሲ አለው ሪቤል ገይሮ አብ ቅድምት ባህሪሲ አለው ገና ከይተመቅለ ከሎ እዚያ ታሪክ ማለት ሙሴ እዛ 10 ተአምራት ገይሩ ፍርድታት ገይሩ ዘውጾም አምላኽሲ አብዚ አመጽዩስ ከም ዘይ ሓድጎም ፈሊጡሎ ኢየሱስ ጎይታይ ተስፋታቱ ከም ዝፍጽም ፈሊጡሎ ካልአይ ነገር ድማ እግዚአብሔር ምስኦም ከም ዘሎስ ተረዲውል ደይንፈርሕ ንምንታይ ዲዩ አምላኽ ምሳና ከም ዘሎ ምፍላጥና ኮይ ዞም ሰባት እዚኦም ተፈልጡ ዲኹም ምንም እኮ ካለ ነገር ምግባር የለዮም እንይሩ እግዚአብሔር ምስኦም ከም ዘሎ ንምፍላጥ ቅን ንባል ምክንያቱ ተቃላቡ እንታይ ብለና መስለኩም ቀትሪ በአምድ ደበና ለይት ድማ በአምድ ሐውስ ይመርሆም ነይሩ እዝና ተኸራኸሩን ከለውስ ደበና ግን አብለ ነው እግዚአብሔር ከሎ እግዚአብሔር ምስኦም ከሎ የምድከራኸሩ ደለው ፈሪሆም ደለው አይን ሳቶም ዝረአለውም ተልካ አነን ንስኹምን ካቦም ከማን ዘሐለፈ ናይ ደግ ኤክስፒሪየንስ ደይኮነስ መንፈስካ ምስ መንፈሱ ኮይኑ ዝምስክርሲ አምላኽሲ ምሳኺ ከይንፈርሕ ክባሃል ከሎሲ አይትፍሩ ዝብል 365 ቃላት አለው መጽሐፍ ቅዱስ ብዙ ጊዜ ክባሃል ሰሚዕናለን በበመዓልቱሲ ደይንፈርሃሉ ምክንያሲ አምላኽ ምሳና ስለዘሎ ኢየሱስ ክርስቶስ ጎይታይ ምሳኻ የሞ አይትፍራህ አና አምላካ የሞ አይትሸበር ኢየሱስ ጎይታይ ክረዳካ በየማናይቲ ኢደይ ድማ እንታይ ገብረካ ይሉ ክድግፈካ ኢየሱስ ጎይታይ ካልአይ ድማ ሙሴ እንታይ ልዎም መስለኩም ደው በሉ እጂ ደው በሉ ናይ መወዳዕታ ትእዛዝ አይኮነትን መቼም ደው በሉ እዚኦም ሓደ ከሃድሙ ደልዮም አለው ንድህሪት ክብሉ ደልዮም አለው ንድህሪት እኮ ከም ዝበልኩኹም በዛ አኽራን በዚ ፈረሰኛታትን ሰረገላታትን በዚ ድማ ባህሪው መሕደም የለን ሓንቲ እድሎም ካብታ ዘረቦም እንትርድእዎ ንገዛዩ የልና ካይ ነበርናን ገሌሎም እንዲዮም እንታይ ክገብሩ የመስለኩም ፈርዖን ከይዶ ይቅሬታ ፈርዖን ሙሴን አሮንን እዮም አጋጊው ምናምበር እናስ በቀደሙ ለጥ ሰጥ ይልና ክንግዛል ካይና ኢሎምሲ ከሆዲዮም ደልዮም ነይሮ ሙሴ ግን እንታይ ልዎ መስለኩም ደው በሉ ኢየሱስ ክርስቶስ ጎይታይ ደው በሉ ሕጂ ሙሴ ከም ዝበልኩኹም ተረዲኡ ወዲው ተኸጽሉ ዝኸውን ነገር አይፈለጠን እኮ እሱ ንምንታይ ግን ደው በሉ ይብላሉ እግዚአብሔር እንዲውጹ ይሉና ሕጂ ድማሲ ኔክስት እንታይ ከም ዝኸውንሲ ደው ንበልሞ ንስማ ኢየሱስ ጎይታይ ደው ንበልሞ ንስማ ታተቀጽል ዘላሲ እንታይ ከም ትኸውን አይንፈልጣኒና ግን ብዝሓለፈ በትዝሃበና ተስፋ እሙን ስለዝኾነ ሕጂውንሲ ደው ንበል ኢየሱስ ክርስቶስ ጎይታይ ክብረና አምላኽና ይሁን ተስፋ ዝሃበና እግዚአብሔርሲ ክንአምኖ እንተኺልና ደው ንብሊና ታይት ኮይኑ መስለኩም አብ 1989 አብ አርሜኒያ ሓደ ብርቱ ምንቅጥቃጥ ምድር ኮይኑ 30,000 ህዝብ ዝሞተሉ በታ ማዓልተቲያ ሓደ አቦን ወዱ ናብ ቤት ትምህርቲ ያብጽሑ ኩል ጊዜ ተአቦን ወዱ እንታይ ይብሎ ነይሩ መስለኩም I'll be there for you ኩል ጊዜ I'll be there for you ይብሎ ነይሩ ከይዶ ሲዱ አብ ትምህርቲ አብጽሕዎ ገዞ ምስተመልሰ እትምንቅጥቃጥ መሬት ኮይኑ ዳህራይ ወጹ ካብ ገዛ ናብቲ ቤት ትምህርቲ ምስከደ አብቲ ቤት ትምህርቲ ደይኮነ ድጸንሆ ፍረስራስ ገዛ ይጸንዩ ዳህራይ ክኾት ጀሚሩ አብቲ ናይ ወዱ ክላስ አብዘለው ኤሪያ ተፈልጦ ዲኹም ን38 ሰዓታት ቆይቱ 38 ሰዓታት ክኾት ከሎ መጽዮም ኩሎም ቶም ካልኦት ወለድ ገለ ተስፋ ቆሪጾም ከይዶም ኢቭን
فاير فايترز قالتهم كالوتون إذن أنا عنده هذا قالنا حجي كابز السباي دحني وقال كيد السها عرف قال ندابلو نو إلو 38 ساعات كويتو دحين 38 ساعات أبتا كلاس كبتح كله دمص سمي دمص ناي قلوت سمي تودي أرماند لو السون دما داد إلو كابتوشتي أرماند انتايلو مسلكم كالوت قلوت دما دترفو نيرو داد إلو نزوم كلهم ناتي يروقتيسي نغير يوم نيرا أبوي بهيوت هالون تخوينوسي أي حد جننيو كماتيو كرغبنا إلى يوم نيرا يسوس قويتاي نبؤو كوا خمسن دحر آمين وس نعم لغنا تتصفى ذهبنا عم لغسي كما يزين عملو يسوس قويتاي موسى توبلو كبلوم كلوسي هذا نجاري ترديوه اتخيدو زبلنا እግዚአብሔርሲ አብዝ በረኻ አይ ሀድገናኒው ኢየሱስ ክርስቶስ ቆይታዩ በረኻ በሊኡስ አይ ውሂቱስ አይ ትርፈናኒው ይሉስ ተረዲው ኢየሱስ ቆይታዩ ክብረና አምላኽና ይሁን ሳልሳይ ድማ እንታይሉ መስለኩም እትምድሃን እግዚአብሔር ሎምዝ ገብረልኩም ሲ ረአዩ በእንትኻ ካብ ዝረአነ ንላዕልሲ ካል ዝረአ ነገር አለው ኢየሱስ ክርስቶስ ቆይታዩ ሙሴ ቅድም አቢሉን ዝገበሮ ነገር أب أبراهيم أسرت هذا سران شو أتن كبزي بلنا نتزير رأس كم زر خوينو تعجسو أنا أمو نتقرر نقص كيف رح بأمنة نكبسي حدقة نتزير رأس كم زر أجيو يسوع كريستوس قويتاي هجتري يوازن لهم بحريو بزي هجتري يوازن لهم بزد ما أنت يزلو فرعون يزلو سراويت يمسيكم زلو جنا مدهان نايك زيابير زبحالسي بمنفساوي انتس رأيو يسوع كريستوس قويتاي لومي منفساوي انتنا يكفت ناي امنت يا انتنا يكفتا بيسوع كريستوس مدهان نايك زيابير مرأيو غنلنا قتلو دمان كم زيلو እግዚአብሔር ክዋጋ አልኩም ይሞ هدأ بلو እግዚአብሔር ክዋጋ አልኩም ይሞ በእንግሊሽ እንታየለም መስለኩም the lord will fight for you only be still ካባኻትኩም ትድለ ነገርሲ ሃንቲያ هدأ አጥራ እንበር እግዚአብሔር ይዝዋጋ አልኩም ብዙ ጊዜ ያህዋቴ ነገርና ባዕልና ቢድና ክንገብሩ ኢና ንፍት ንግዚአብሔር ግን ናብኢዱ እንደሕር ሓዲግናዮ ግን እሱዩ ነገራት ድገብረልና አቢድ እግዚአብሔር ነገሩ ዘቀምጥ ሰብ ይድ እግዚአብሔር ድማ ይርኢ ዳዊት ምሳኦልሲ ውግ አይተዋገን እኮ ትናቱ ነገርሲ ናብ እግዚአብሔር ያቀምጦ እግዚአብሔር ድማ ገሩሉ ኢየሱስ ክርስቶስ ጎይታይ እስኪ አንሳ ውግኡም ህሰቡሞ ክርክርኩም ህሰቡሞ ሎም አልቲ ከምዝበልኩም መልእክት ለነ ኢየሱስ ጎይታይ ክርክር ጉዳይ ምሰባይ ከሆነ خل ምሰበይት ከሆነ خل ምስማንም ሰብ ከሆነ خل ሎሚ ጉዳይኩም ሲ ካብ ኢድ ሰብ ካብ ጉዳይ ናይ ሰብ ሲ አውጽ አብልኩም አብኢድ እትልኡል ይሁን ኢየሱስ ጎይታይ መታን ኢድ እግዚአብሔር ክንርኢ ክብረና አምላኽና ይሁን ኢየሱስ ክርስቶስ ጎይታይ ሐሙሻይ ሹ እግዚአብሔር ተዛሪ እግዚአብሔር ድማ ንሙሴ በሎ ይብለና ስለምንታይ ናባይ እትምሕለል ندق إسرائيل كقوازو نقرر. إجازنا 4 نجارات قبل كلوسي انتهي نبرر. أجوهم تا ساعتي جدا با كن زمر قلا يبلناش. قالك زيابير الناس معنا أنت حلفنا ياس انتهي. ها؟ يسوع قويتاي. بقالو تحلفنا يسوع قويتاي. كبرنا أملاخنا يقول. يسوع قويتاي. لبهم سي زايد بل. من ما أبى تأمر يلا يسوع قويتاي. أبتقال تأمر الله. يسوع قويتاي نتقالنا حزو يسوع قويتاي كنا مسكرينا كنا خبرينا يسوع قويتاي سلازي እግዚአብሔር ተዛሪቦ ቀደም ግን 4 ነገራት ሙሴ አይትፍሩ ደውበሉ ናይ እግዚአብሔር ምድሃን ክትሪኢኹም ሕድበሉ ክብል ከሎስ እግዚአብሔር እንታይ ከም ዝገብር ፈሊጡ አይኮን ግን እግዚአብሔር ምስኦም ከም ዘሎ ተስፋታቱ አሚኑ ግን ነዛ 4 ነገራት ይልዎም ጸልዩ እጅግን ሙሴ نت حزب خميلوس نابك زيابير جن كمهلل مزو أتا زيابير قبل جميل نابك زيابير مستمع لا زيابير دم هذا نجاريلو لمن تهنا بايت مهلل الله نصو دهاب بلمو نت حزب نجرب انت هل كان نجرب تقوازو بلو command them tell them to move forward يسوع قويتاي هجي ناي مهلل أجزاء يكونن sometimes تفلتيهم هجي إذا أخذ زارب كلكم بتعمل بتنقطعي قبل دليل مالت يقام الأختي كيف صحلكم متى؟ أجيب خالد زربا quit praying إن ياتبل دللا
move forward ገገለ ጊዜ أنا خمو خولي ጸሎት ዘይኮነስ አክሽን ሙሳድ ዘልዮ ጊዜ አቡስ ትጽልይ ስቂልካ አብቲ አክሽን ሙሳድ ዘልዮ ጊዜ ሲ አክሽን ሙሳድ ይደል እግዚአብሔር ንሙሴ እንታይ ዝብሎ ዘሎስ አብዛ ሰዓት እዚያ ሕጂ ምጽላይ ደይ ኮነ ደልየካስ ክጓዓዙ ክትነግሮም ተጓዓዝ ኢየሱስ ጎይታይ ታይ ማለቱ ይመስለኩም በኻል ዘረባ ጅቁር ተፈዲ ትጭት ክስታይ ምስሐለፈልዩ ኢየሱስ ጎይታይ ክብርና አምላክ እንዳይሆን አብ መኪና ክንከይድ ከለና ሲናይ ትራፊክ ሕግ እንታይ ያለው መስለኩም ግሪን ክበርሕ ከሎስ እንታይ ማለት እዩ ኪድ ሕለፍ ማለት እዩ እጂ መኪናና ዘወርኩም ከለኩም ግሪን ምስኮነ በፍላይ ሕውኽ ድራይቨር አብ ድሕሪኹም ተሎ ልክ ግሪን ምስኮነት ብድሕሪኹም እንታይ ይብለልኩም ፒም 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 ንምንታይ ሕጂ ናይ ምኻድ ጊዜ እሞ ኪድ ይልብለካ ደሎ ነቲ ብቅድሚኹም ዘሎ ሰብ ከም ዝግበሩለይ ፒም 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 ናይ ምኻድካ ጊዜ ይበሉለይ ተጓዓዝ በልዎ ኢየሱስ ጎይታ እዩ ሙቭ ፎርዋርድ ኢየሱስ ጎይታ እዩ ኪድ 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 ሃሌሉያ ምስቲ እግዚአብሔር ዝሓበካ ራእይ ናይ ትምህርቲ ጉዳይ ይኸውን ናይ ቢዝነስ ጉዳይ ይኸውን ናይ አገልግሎት ጉዳይ ይኸውን ናይ ሓዳር ጉዳይ ይኸውን ንገሌኹም እዛ ሰዓት እዚኣ ናይ ምኻድ ጊዜያ ኢየሱስ ጎይታ እዩ እዛ ዓመት እዚኣ ናይ ምኻድ ጊዜያ ናይ ምስጓም ጊዜያ በእምነት በኢየሱስ ምስጓም ይኹነልካ በእምነት በኢየሱስ ምስጓም ይኹነልኪ ሰጉም በሉለይ ሃሌሉያ ተጓዓዝ በልዎ ኢየሱስ ጎይታ እዩ ክብርና አምላክና ይኹን ሰጉም ይልዎ ኪድ በልዎ ኪድ በሎም ተጓዓዙ በሎም ኢየሱስ ክርስቶስ ጎይታ እዩ በዚህ ጉዳይ ሙሴ ድማ ከሙ ኢልዎም ተዘገርም ነገር ድማ ደቅ እስራኤልን ተዓዚዞ እዚ ሁሉ ነገር አስይገሩ ክጓዓዙ ጀመሩ እግዚአብሔር ድማ ተአምራቱ ይው ወይታ ዝገበሮ ተአምራት በሰለስተ ክንሪኦ ኢና መጀመሪያ ዝገበሮ ተአምራት እንታይ መስለኩም መልአክ እግዚአብሔር ቀቅድሚኦም ትዝነበረ መልአክ እግዚአብሔርን ደበናንሲ ካብ ቅድሚኦም ተላኢሉስ ብድህሪኦም መጽአይ ብድህሪኦም ማን ይዘሳጎጎም ዝነበረ ፈርዖን ስለዚህ መልአክ እግዚአብሔርን ደበና እግዚአብሔርን መጽዩሲ አማእኸል አተወ ኢየሱስ ጎይታ እዩ ሕጂ ጸላእቶምን ንሳቶምን ሲ ከምዘ ይራኸቡ መልአክ እግዚአብሔር ደበና እግዚአብሔር አትዩ እቲ ዘሳጎገካ ደድህሪኻ ዝኸይድ ጸላይ አብዛ ዓመት እዚ ከይረኽበካ መታን በኢየሱስ ክርስቶስም አማእኸልካ እግዚአብሔር ይእቶ ህልውና እግዚአብሔር ይእቶ ሃሌሉያ መልአክ እግዚአብሔር ይእቶ በኢየሱስ ክርስቶስም ደጊም በኢየሱስም ክሳዕ መወዳታ ክሳዕ መፈጸምታ በኢየሱስም መምላጥ ይኹነልካ መምላጥ ይኹነልኪ ፈላልይዎ ክፈላልዮም ከሎ ድማ እንታይ ይብል መስለኩም ሙሉእ ለይቲ በዚ እንታይ ገበረ መስለኩም ብርሃን አብረሐ አብዚ ድማ እንታይ ኮይኑ ማለት እዩ ጸልሚቱ ኢየሱስ ጎይታ እዩ ንጸላእትኻ ክጽልምቶም እዩ ንኣኻ ግና ክበርሐልካ እዩ ንጸላእትኻ ክጽልምቶም እዩ ንኣኻ ግና ክበርሐልካ እዩ sometimes مش confused نخوني نابيوت دنگرگر يبلنا እዩ ብዙ ነገር ይጠፋና እዩ ዘአመት እዚ ግን አነ ይዛረብ አለሁ አብለ ለኹም በኢየሱስ ክርስቶስም ኮንፊዥን ንጸላትኩም እንበር ናኻትኩም አይኮነን ክላሪቲ ምርአይ አነጽርካ ምርአይ በኢየሱስም ይሁነልኩም በብርሃን መመለላስ ይሁነልኩም ኢየሱስ ክርስቶስ ጎይታ እዩ ስለዚህ ደበና አትዩስ አማእኸሎም በላለ እቲ ደበና ድማ እንቋአተው ንምንታይ መስለኩም ካለ አይ ጽብቁ ድማ ደቅ እስራኤልን ነተዘፍርሆም ደጊም ከይሪኡ መታንሲ ከልካለ ኮይኑ ዘፍርሐካ ደጊምካ ከይትሪኡ መታንሲ ከልካሊ አማእኸልካ ይቶ መዝሙር 33 ክትውድ ኸላ በትግርኛ እንታያ goodness and mercy shall follow you all the days of your life ይበልምሽ ጸጋን እንታይ ነው ምህረትካን ሳለኻን እግዚአብሔር ይባረክ በሙሉ ዕድሜይ ሲንታይ ከገብራኔ ክስእባኔ ዘወርተ ይልኩም ሲ ምህረት ዘወርተ ይልኩም ሲ ሳህል እግዚአብሔር ጥራይ ረአዩ ኢየሱስ ክርስቶስ ጎይታይ አማእኸላትዩ ሲ ፈላልዩሎም ኢየሱስ ክርስቶስ ጎይታይ እግዚአብሔር ይባረክ ካላይ ዝሆነ ነገር ድማ እንታይ መስለኩም እቲ ባህር ባዕሉስ ተኸፊ ድሪዮም ከይሪዩ መታን ትደበና አትዩ አመንጎ እስራኤላውያንን አመንጎ ግብጻውያንን ፍልልይ ገሩ ደጊም እጅ ድህር ይሎምሲ ጸላዮም ከይሪዩ መታን ከምት ሙሴ ዝበሎም አስጊሮም ክሪዩ መታን እርፍ በይዱ ሂዙሲ ንድህሪ ዘጠመትና አይበቀን ይልወል
ስለዚህ ዘዓመት እዚኣሲ ንኢየሱስ እናርአኻ ናብቲ ፍጻሜኻ ናብቲ እግዚአብሔር ዝተዛረበልካ ናብ ተስፋታትካ በኢየሱስ ምጉያ ይኹነልካ ንድሕሪት ምጥማታ ይኹን እግዚአብሔር ድማ ነቲ ባሕር እንታይ ገበሮ መቐሎ ሙሴ ኢዱ ምሰል አለ እቲ ባሕር እንታይ ኮን ተመቕለ ናብ ክልተ ተመቕለ ዳሕራይ ከም መንደቕ ድማ ብኽልቲኡ ወገንሲ ደው በለ ይብል ኢየሱስ ጎይታ እዚኣ በሓንሳ እዚ ዝኾነት ሚራክል ትንፋስ መጽኡ ግን ሙሉእ ለይቲ ይብለና ነቲ ባሕሪ አንቀጹ እጂ ማይ ዝኸዶ መሬት እንታይ ኩሉ ግዜ ድኸው ጥልቁ ይምሽ ወላ ኻዲድ ባሕ ጭቃ ይዝኸውን ምሽ ጸብሪ ስለዚህ ከሆዱ ድርግም ኢሎም ተዛዓቱ ነይሮም ከኽይድ አይመኻለን ነይሩ እግዚአብሔር ግን ሙሉእ ለይቲ እንታይ ገይሩሎም መስለኩ አንቂጹሎም ከሆዱ ከለውስ እንታይ ይብልሹ ብደረቅ ተሳገሩ መንገድኹም በኢየሱስም ይመድበድ እግዚአብሔር ቀቅድሜኹም ይውፃ አብረግረግ አብጸብር ደይኮነስ አብከው እግዚአብሔር ደው የብልኩም ክትጎዩሉ ናብ ትኽእሉ ቦታ እግዚአብሔር የብጻሕኩም ክብርና አምላኽና ይኹን ተአምራት ኮይኑ ተመቂሉ ናይ መወዳእታ በዚያ ሆድ ንግብፃውያን ድማ እንታይ ገይሩዎም መስለኩ ቀትሉዎም እስራኤላውያን በዛ ለይቲ እዚኣ በዛ መዓልቲ እዚኣ ግብፃውያን ክሞቱ ግብፃውያን ፈርዖንን ፈረሰኛታቱን ኩሉ ጥሒሎም ተዘይሪኡ ነይሮም ሲ ዘመኖም ኩሉ እንታይ እንዳኾኑ ምኸዱ መስለኩም ቀጥሉ ኣብ ዘሎ መንገዶ እጅኻ ኸርክበና ድዩ እጅኻ ሒዘናዩ ከይብሉ መታንሲ ንፈረሱን ንሰረገላታቱን ዘበለ ኩሉ ሲ ኣብቲ ባሕሪው ደፊንዎም ኢየሱስ ጎይታ ክብርና አምላኽና ይኹን እንታይ ይብል መስለኩም በብደረጅኡ ክብሎሞ ኹደ ኣብ ቁጥር 24 እግዚአብሔር መጀመሪያ ጠሚቱ ካብቲ አንድ ሐውን ካብቲ ደበናን ናብ ሰራዊት እግዚአብሔር ናብ ሰራዊት ግብፃውያን ሲ እንታይ ገበረ ጠመተ ካልኣይ ድማ እንታይ ኮይኑ መስለኩም ምስጠመተሹ እግዚአብሔር ምስጠመተ ገለ ነገር ይኸውን ንሰራዊት ግብፃውያን ሲ አሸበሮም ሳልሳይ ድማ እንታይ ኮይኑ መስለኩም ግብፃውያን ከሃድሙ ከለው ተጓነፎም እግዚአብሔር ድማ ንግብፃውያን ናብቲ ማእኸል ባሕሪ ደርበዮም ራብዓይከ ንሰረገላታትን ንፈረሰኛታትን ንኹሉ ሰራዊት ፈርዖን ድማ ደፈኖ እግዚአብሔር መጀመሪያ አስጠመቶ አሸበሮም ናብ ባሕሪ ድማ ናብቲ ማእኸል ባሕሪ ድማ እንታይ ገበሮም ደርበዮም አቡ ድማ ደፈኖም ድከታተለካ ጸላኢ ፍሬና ከይንበልዕ መታ ናይ እግዚአብሔር ነገር ከይንርኢ መታ ሓርነትና ከይነስተማቅር መታ ዝከታተለና ጸላኢ በኢየሱስ ክርስቶስ ስም እግዚአብሔር የሸብሮ እግዚአብሔር የሸብሮ ግብፃውያን ይብለና ፈርሁ እስራኤል ክፈርሁ ዝነበሩ ስጅድማ ተገልቢጦሲ ፍርሃት አቦም መጽኡ እግዚአብሔር ንምንታይ አሸበሮም ኢየሱስ ጎይታይ ንጸላኢ ኸዘበለ እግዚአብሔር የሸብሮ ሽብር በኢየሱስም ይልአኸሎም ናብ ማእኸል ባሕሪ ድማ ደርበዮም አቡ ድማ ንዘለዓለም ደፈኖም ጸላእትኩም በኢየሱስም ይደፈኑ ጸላእትኩም በኢየሱስም ንዘለዓለም ይደፈኑ ናብቲ ሲኦል ናብ ጥልቂ ናብ ማዕሙቕ በኢየሱስም እግዚአብሔር ይድፈኖም ክብርና አምላኽና ይኹን ብጭብጨባ በእልልታ ነዚ ጎይታ እስኪ ነኽብሮ ኢየሱስ ጎይታ ክብርና አምላኽና ይኹን ኩላትና ካብ ዘለና ይኹን ትስኢና ሞ እግዚአብሔር ይባረኽና አምላኽ ክነመስግኖ ክነኽብሮ ኢና ኢየሱስ ጎይታ ሃሌሉያ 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 ንሓደ ሰብ ጭብጥ አቢልኩም እስኪ ሓዙ ለይሞ እግዚአብሔር ይባረኽ ከጹንዳር አሁን እጂ አዛርብዎ ከምዝበልዎ ኢየሱስ ጎይታ እግዚአብሔር ምሳኻ ይበልዎ ተአምራት እግዚአብሔር ክትሪኢኻ በልዎ ኢድ እግዚአብሔር ክትሪኢኻ ዘዓመት እዚኣ ናይ ተአምራት ዓመትካ እያ ሰርፕራይዝ ዝመልኦ ምድናቕ ዝመልኦ ዓመት እዩ ዝኾነልካ ንስኻ ግን በልዎ አይተፍራህ ደውበል ምድሃን እግዚአብሔር ረአይ ብናይ እምነት አይኒ አስጊርካ ረአይ ኣብ ዙርያኻ ዘሎ ኣብ ከባቢኻ ዘሎ ዘይኮነስ እግዚአብሔር ዝገብሮ ነገር በእምነት አስጊርካ
رأي حدق بلبلو حدق بل وقخا دواقا اكسياب يريمو السخاس حدا وقخا خلو كركا خلو أبيد اكسيابير أقمتو إيد اكسيابير دما كتريخا أبزا عمت زيا بيدك هذا يكونس بيدك اكسيابير نجرك أخسر رايو قدايك أخسر رايو السخاقنا حدقبل اكسيابير مساخا يمو كتسكر متان تأمراتو خطري متان كتقواز جمر زيابير بزحبك رأي زيابير بستزاربك قال زيابير بستزاربك تسفى نزهيزك تقواز تنكساقس move forward نقدميت سقم ኢየሱስ ጎይታዩ ጸላአትኻ በልዎ ደኺምኩም ዲኹም ጸላአትኻ እግዚአብሔር ጠሚትዎም እዩ ስለዚ እስኻ ደይኮንካስ እሶም እዮም ዝፈርሑ ምክንያቱ እቲ ዘሸብር ኣምላኽ ኣብ ማእኸሎም ሽብር ገይሩ እሞ እግዚአብሔር ስለ ዘሸበረልካ ኣይትፍራህ نصلاتك نما خل بحري دربي وميو نصلاتك نزلالم نحوارو كي رغبوها كي كتاتلوها بيسوس كريستوسم دفين وميو إيسوس قويتايو زعمنا بجبجبا بللتانا زقويتا زي أخبره هاليلويا دقي مناسكي بجبجبا بللتا هاليلويا إيسوس كريستوس قويتاي نايت أمرات أملاخ مساخيو نايت أمرات እግዚአብሔር مساخيو إيسوس قويتايو يداونا نلقلمو نأملاخ نمسكنو نخبرو እግዚአብሔር يبارك هاليلويا እግዚአብሔር ይመስገን ተንሽማ አቢድኩን አለው አይደል እግዚአብሔር ይባረክ አብረህ ብሎ ሞጌታ ይባረክ ሃሌሉያ ኢየሱስ ጎይታዩ ፕሮፌቲክ ይሆናልኩም كتبروه لهم أب سفر إسرائيلاويان كم زبرحة أب بيتكم يبرح أب سفركم يبرح أم محبرنا يبرح نسألائنا يتألمتو نأنا جنا برهانو مملي سويد مقلنا بيسوس سميد مقلنا نايت أدق برهانكم يمو بيسوس سميد مقلنا زيابير نبرهانة يتدمق يخبلوه نسخان برهانة يتدمق يخا زعمت زيا بدن غرغر أي كيدني زيابير برهانيو زيابير قدموا لي مو نو إنا تختلكو إنا صعبكو أنا دما كقوازي أب سفر صلاتي سلماتيو أب سفر يجنا برهانيو تبرهان زخونك زيابير مساي سلزلو ኢየሱስ ጎይታዩ ሁላትና ነዚያ ለልና እግዚአብሔር ይባርክ መስመዘምራን ኮይና ሃሌሉያ ናአምላኽና ነመስግኖ ነምልኾይና ኢየሱስ ክርስቶስ ጎይታዩ ሃሌሉያ ነዛ ዓመት እዚኣ ዘውረሰና ነዛ ዓመት እዚኣ ዘሓበና ኣብዛ ሓለፈ ዓመት ምህረቱን ጸጉን ዘብዛሐልና እግዚአብሔር ዘለኩም ዘበለ ሁሉ ናይ መወዳእታ ምስጋና ዘለኩም ዘበለ ሁሉ ዝማሬ ሃይሊ ሃሌሉያ
بملو حيلهم انديو دبل يسوع قويتاي بملو حيلنا أنا أملاكنا مسكنوينا بملو حيلنا أنا أملاكنا ملغوينا هاللويا هاللويا ينبرن الله مسرفو آيه لا تيكوين الله أتعمو آمين ينبرن الله مسرفو آيه لا تيكوين الله سسنايو آمين اسكي بعلزا بجعوا هاللويا زت حقوس اسكي زمر هاللويا عب زمني هو بزمني عب زمني هو بزمني سرح كاريه أنا بعيني سرح كاريه أنا بعيني سرح كاريه أنا بعيني سرح كاريه أنا بعيني سي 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 شكرا بجانا بغاندارا بغايا بعيني
بعيني سرح كاريه أنا بعيني سرح كاريه أنا بعيني سرح كاريه بعيني كنقرلو يه كنقرلو كنقرلو يه كنقرلو زناتي أملاكي تعمر كيلو كنقرلو يه كنقرلو كنقرلو يه كنقرلو زناتي أملاكي تعمر كيلو بارخون نسم كمان مليسة ممليسة ممليسة ودسون نسم كمان مليسة ممليسة ممليسة بارخون نسم كمان مليسة ممليسة ممليسة ودسون نسم كمان مليسة ممليسة ممليسة أوصي كان خاب كندي خاب كندي أوصي كان خاب كندي حسان بيدي أوصي كان خاب كندي خاب كندي أوصي كان خاب كندي حسان بيدي أوصي كان خاب كندي خاب كندي أوصي كان خاب كندي حسان بيدي حسان بيدي بيدي
የረዳኸው እንዴት ችሎ ዝም ይላል? እንደኔ የረዳኸው እንዴት ችሎ ዝም ይላል? እንደኔ የረዳኸው እንዴት ችሎ ዝም ይላል? እንደኔ የረዳኸው ውስጤን የፈነቀለው የምስጋናዬ ዜማ ያርግ ወደ ማደሪያ ጣፋጭ ሆኖ ይሰማ ይታይ እንደረዳኸኝ አገር ሁሉ ይወቀው እንዴት ችሎ ዝም ይላል? እንደኔ የረዳኸው እንዴት ችሎ ዝም ይላል? እንዴት ችሎ ዝም ይላል? እንደኔ የረዳኸው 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 ከአመዳይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቆምልኝ ከጎኔ ክብሬን ስሜን ብጥልላ እብዳት በሉኝ ከጠላቴ የተነሱና የተፈታው ሰው ነኝ የሱ ውለታ አለብኝ የሱ ውለታ አለብኝ የሱ ውለታ አለብኝ የሱ ውለታ አለብኝ ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቆምልኝ ከጎኔ ክብሬን ስሜን ብጥልና እብዳት በሉኝ ከጠላቴ የተነሱና የተፈታው ሰው ነኝ የሱ ውለታ አለብኝ የሱ ውለታ አለብኝ አትታዘቡኝ የሱ ውለታ አለብኝ የሱ ውለታ አለብኝ አትታዘቡኝ ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ ይቆምልኝ ከጎኔ ክብሬን ስሜን ብጥልና እብዳት በሉኝ ከጠላቴ የተነሱና የተፈታው ሰው ነኝ የሱ ውለታ አለብኝ የሱ ውለታ አለብኝ አትታዘቡኝ የሱ ውለታ አለብኝ የሱ ውለታ አለብኝ አትታዘቡኝ የሱ ውለታ አለብኝ እስከ መቅዳው እንታን አስከለዝበ እስከ ታሪክ ነው ቆይታ ሃሌሉያ ፀሓይ ዓሪባቶ ኢሎም ፀላእተይ ክድብሉ ምዕራፈይ ክዓጥቅዎ ታሪኸይ ክዛዝሙ ወንጌለይ ተዋጊኡ ከልበጦትን ምታቶ ብስትፋሳ ፍንጭኡ በተኖ ደመኖ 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 እንደገና እስኪ ፀሓይ ዓሪባቶ ኢሎም ፀላእተይ ክድብሉ ምዕራፈይ ክዓጥቅዎ ታሪኸይ ክዛዝሙ ውግአይ ተዋጊኡ በተኖትን ምታቶ ብስትንፋሳ ፍንጭኡ በተኖ ደመኖ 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 እስካሁን ትበሉ ዘይወድሕ መሲልዎ ጸልማት ከብዝሑብ ዙርያ ወዳ ጉዳይ ክደምኑ ረሓቦት ከይኮነለ ተዛሪበ ነይረ መምፅኡ ልክት ኢለ እቲ ኩሉ ዝኽእል መፅናዕ ናዘለለ እስከዝና ናዘለለ አሜን አሜን ናዘለለ ናዘለለ ዘይወድሕ መሲልዎ ጸልማት ከብዝሑብ ዙርያ ወዳ ጉዳይ ክደምኑ ረሓቦት ከይኮነለይ ተዛሪበ ነይረ መምፅኡ ልክት ኢለ እቲ ኩሉ ዝኽእል መፅናዕ ናዘለለ ኣታ ኸመይ ዝላ ናዘለለ ናዘለለ ናዘለለ
ፀሓይ ዓሪባቶ ኢሎም ጠላተይ ክድብሉ ምዕራፈይ ክዓፅው ታሪኸይ ክዛዝሙ ውግአይ ተዋጊኡ በተኖ ትምታቱ እስትንፋስ አፍንጩ በተኖ ደመኖ እስከ ደመኖ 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 እናተ ጸበዩ ውድቀተይ እናተ ጸበዩ ጥፋተይ እናተ ጸበዩ ዕርበተይ ፀሓየይ በይቓ ኮይኑለይ ወጋሕታ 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 ኮይኑለይ ወጋሕታ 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 እስከ ጭብጨባን ጣልዒትነት ጎይታ ሃሌሉያ አይተሓዝን ብጸልማት አይተሓዝን አይተሓዝን ብሓጢኣት አይተሓዝን አይተሓዝን ብሲስተም አይተሓዝን አይተሓዝን ብጸልማት አይተሓዝን ብርሃነዩ ኢየሱስ እቲ ጸልማት ዘይሕዞ ጸልማት ኣይርከብን ንሱ ኣብ ዘለዎ ብርሃነዩ ኢየሱስ እቲ ጸልማት ዘይሕዞ ጸልማት ኣይርከብን ኢየሱስ ኣብ ዘለዎ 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 እስከ ዝበል ሃሌሉያ ዓመታት ዓመታት አንተ አይለውጡህ አለወጡህ ዘመናት ዘመናት አንተ አይለውጡህ አለወጡህ ዓመታት ዓመታት አንተ አይለውጡህ አለወጡህ ዘመናት ዘመናት አንተ አይለውጡህ አለወጡህ ጥንት ያለ ዛሬ ለዘላለም አብረህ ደምቀህ አሸብርቀህ የአብርሃም አምላክ ዛሬ አላረጀም የይስሐቅ አምላክ ዛሬ አላረጀም የያዕቆብ አምላክ ዛሬ የእኛ አምላክ ዛሬ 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 ነገም ትሰራለህ ነገም ትሰራለህ ነገም ትሰራለህ ነገም ትሰራለህ ሃሌሉያ እስከ ድሙቕ ጣልዒት ንልካ ሃሌሉያ እስከ ከም ዝበልዎ ሃሌሉያ መጽዓም ተወዳዳሪ ስኢነካ እምበር ተመሳሳሊ ስኢነካ እምበር ተወዳዳሪ ስኢነካ እምበር ተመሳሳሊ ልዕሊ ኩሉ ኢየሱስ ክብል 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 ተወዳዳሪ ስኢነካ እምበር ተመሳሳሊ ስኢነካ እምበር ተወዳዳሪ ስኢነካ እምበር ተመሳሳሊ ስኢነካ እምበር ልዕሊ ኩሉ ኢየሱስ ክብል እስከ ድምፂ ዓውድ በለ ልዕሊ ኩሉ ኢየሱስ ክብል ልዕሊ ኩሉ ኢየሱስ ክብል ልዕሊ ኩሉ ኢየሱስ ክብል ንመወዳእታ እስኪ ዘይወግሕ መሲልዎም ጸልማት ከብዝሑ ዙርያ ጓዳ ኩለይ ክደግሙ ረሓቦት ከይኮነለይ ተዛሪበ ነይረ እንዴ መምፅኡ ልግፅ ኢለ እቲ ኩሉ ዝብል መፀኽራና እስከዝና ኸመዩ እስከ ጉባኤ ኩሉ ሓደ እናዘለለ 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 እስከ ጉባኤ ኩሉ ይዘምር ዘይወግሕ መሲሉ ጸልማት
بزحوف سوريا ولا قدك دمو رحبوت كي كونلي مزاري بنيرتي نصورك تزيله نتخون له زغل نتخرع نازلة اسكن مودعتها صحاي عريباتو يلو صلاتي كدبلو معرافي تعزفو تاريخي كزازو وقعي تواقيو البنو تلمتاتو مسنفاسا فنشو نتنو دمنو اسكن دمنو ኢየሱስ ጎይታይ ሃሌሉያ ሃሌሉያ እስኪ አዚ ድሙቕ ዝኾነ እልልታ ጣቕዒ እስኪ ስቕኢልኩም እልልታ ጭብጨባ እስኪ በቃ ሃሌሉያ ፋፃ እልልታ በቃ ይሰማዕ ካብዚ ቤት ስቕኢልኩም እስኪ ንጎይታ ሃሌሉያ ዘለኩም እስኪ ሰው እልልታ እስኪ ሃሌሉያ ይግቦይን እግዚአብሔር ሃሌሉያ እግዚአብሔር ይግቦይ ሃሌሉያ ሃሌሉያ ቀናልኝ መንገዴ የሚዋጣው እጄ ሁሉ አማረልኝ በዚህ በወዳጄ ክብርን ሳላስበው መጣ ወደ ቤቴ ተደላድያለሁ አርፌ ባባቴ ኢየሱስ ጎይታይ ቀናልኝ መንገዴ እስኪ አውጅ ሁሉ ሰው እስኪ ይናገር ሃሌሉያ የሚዋጣው እጄ ሁሉ አማረልኝ በዚህ በወዳጄ ክብርን ሳላስበው ተደላድያለሁ አርፌ ባባቴ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ወዳጄ እስቲ ሁሉ ሰው ይናገር ኢየሱስ ቤቴ ሲገባ ወዳጄ ቀናልኝ መንገዴ የሚዋጣው እጄ ሁሉ አማረልኝ በዚህ በወዳጄ ክብርን ሳላስበው መጣ ወደ ቤቴ ተደላድያለሁ አርፌ ባባቴ ኢየሱስ ቤቴ ሲገባ ኢየሱስ እስቲ ጭብጨባ እስኪ ኢየሱስ አይሰማም ከዚህ በላይ ኢየሱስ አስቆም እስቲ ኢየሱስ ቤቴ ሲገባ ወዳጄ ቤት ኢየሱስ ቤቴ ሲገባ ወዳጄ አለፈ እንደ ዋዛ ተረሳ ያ ሁሉ መከራ ማማ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ወዳጄ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ወዳጄ ሃሌሉያ
يسوس كويتا آمين كم زخن سبخنا كمهارنا نصنعه بون حسبنا دس يلنا بقى كلنا هنا بحسابنا ملخ آمين بقى كل سب تزلوا لومي أراجي فوقي آمين يسوس نبيتنا خنت وينا هاليلويا لومي قويتا مسانا كابحج كم تقالوا زولا كابحج كلها معلتي مساهم كهوني له هاليلويا اسكي بقى زن حسبنا كلنا بحساب عو بزبالة دمس أنتا جبجبا بزلوا هاليلويا يسوس بتسي جبا يسوس بتسي جبا يسوس جبجبا وداجي ألفه عند وزا ترسا يا هلو مكرا يسوس بتسي جبا يسوس بتسي جبا يسوس وداجي يسوس يسوس بتسي جبا يسوس بتسي جبا يسوس بتسي جبا وداجي هاليلويا بتي كوين زيت فغريها أبعثت بتياتي وش تساتيو أبتت أجري غاغ أمك كيرونيو يسوسي مريخو أسينا قنا يسمع أتي كوين زيت فغريها أبعثت بتياتي وش تساتيو أبتت أجري غاغ أمك كيرونيو يسوسي اسكت تمارخ بفغريها تمارخو مركونياي عداوي مسناي بينا بها عليلي بيدي حسكان أبزخلو زبلة كتوزني كسحبني مسن مقواسخة أبزلم أشغى كتوعلني بفغرها تتماركو مركونياي عداوي مستناي لبينا بها عليلي بيدي حسكان أبزخدو زبلة كتوزني مسن مقواسقة أبزلم أشغى يسوس بتسي جبا يسوس بتسي جبا وداجي يسوس هاليلويا يسوس بتسي جبا وداجي أباي بتسي جبا بتسي جبا وداجي ألفه عند وزا ترسا يا هلو مكرا يسوس بتسي جبا وداجي ألفه عند وزا ترسا يا هلو مكرا يسوس بتسي جبا وداجي بفغرها تتماركو مركونياي عداوي مسناي لبينا بها بيدي حسكان أبزخلو زبلة مسن مقواسقة أبزلم أشغى
من يموت بلالينا صنعي ولم تحاسب بزيل وكينا تحاسب عمسكن سنة فغرنا من يموت بلالينا صنعي ولم تحاسب بزيل وكينا سنزي በእልልታ ለዙ ጌታ ዝባረክ እግዚአብሔር ይመስገን።
ኢየሱስ ጎይታዩ ላትና ኸብዘለና እንተስሞ እግዚአብሔር ይመስገን መወዳታ ጊዜ አምላኽ መስጊድና ክንወዲና እግዚአብሔር ይባረክ ኢየሱስ ጎይታዩ ክብርና አምላኽና ይኹን መቀጸልና ግና ንምንታይ ያጾለኹ መስለኩም አደ አብዚያ ኸመይ ከም ተጨናነቅና ራእይዎሞ ትውሽተ ድማ በፍላይ ንደቅና ብዙ ነዊሕም ጸኒሖም ስለዚህ አብዚያ ከነቆርጻይና እግዚአብሔር ይባረክ ካብዚ አብዛ አመት እዚ ካብዚ ገብረልና ተአምራት ሐደስ ከም ልብና ሳፊና ንምንኸሉ ቦታ እግዚአብሔር ይሃበና እስኪ የማና ኢድኩም አልኢልኩም አንሳ ለሐንት ደቂቃ በኢየሱስ ክርስቶስ ስም ጎይታ ተአምራት ግበር በልዎ ሃሌሉያ በልዎ እግዚአብሔር ይባረክ ሄዳውኩም ዘርጉሁሞ በቃ ከም ልብኩም ጌርኩም ጸልዩ እስኪ እግዚአብሔር ይባረክ ጎይታ አጋፊህና አሳፊህና ናአኸንም ለኸሉ ነገልግለሉን ቦታ በኢየሱስ ክርስቶስ ስም እግዚአብሔር ቅርበልና ህወሃበና እዚ ተአምራት እዚ ሆነልና በኢየሱስ ክርስቶስ ስም እግዚአብሔር አምላክ ንጸልያለን እግዚአብሔር ይመስገን ኩላትና የዳውና ንውር ደሞ ርዕስና ለናብልና ንጸልይ እግዚአብሔር ይባረክ አብ ደውልና خلنا ናጸለና እግዚአብሔር ይመስገን ሓደ እድመ ከቅርቤ ናልባት በዛ ሐዳሽ አመት በዛ ሐዳሽ ማዓልቲ ማእኸልና ዘለኹም ንጎይታን ኢየሱስ ክርስቶስ ህይወትኩም ዘይሐብኩም ሰባት ሞ ናብ ጎይታ ክትመጹ በእምነት ብንስሐ ናቡ ክመጽ ህይወተይ ክህቦ ይደልየ ዝብል ሰብ እንተሎ እግዚአብሔር ይመስገን ኩላትና የዳውና ንውር ደሞ ናጸለና እግዚአብሔር ይባረክ ከምዛ አይነት ሰብ እንተሎ የዳውኩም አርዩኒ እግዚአብሔር ይባረክ በጸሎት ክንድግፈኩም መታ እንተለኹም ማእኸልና ጎይታ ይባረክ ረእካ አለኹ እግዚአብሔር ይባረክ ካለ ሰባሎ ደ እግዚአብሔር ይመስገን ሰሐዳሽ ማዓልትስ ሐዳሽ ህይወት ሃሌሉያ መንገድና ንቅይራሉ በኢየሱስ ክርስቶስ ይሁንልና እግዚአብሔር ይባረክ አለኹም ዶ ካሎት ኩላትና እንዳጸለና እግዚአብሔር ይባረክ እዚያ ኽብርት ጊዜ ንጸልይ ህዋቴ እግዚአብሔር ይባረክ ገጣጠምሱ ሃሌሉያ ሄዳውኩም አርዩኒ ካሎት ንመወዳእታ ጊዜ ዝድል ከበኩም እግዚአብሔር ይመስገን ናብዝት መጽዳ ሃሌሉያ ጽቡቅ ውሳኔ ቋጎይታ ረዳአካ እግዚአብሔር ይባረክ እግዚአብሔር ይመስገን ክብርና አምላኽ ነው አጆ ካብዚ አሁንሞ ጽልየልካይና አጆ ዝበለጸ ተአምራት እንታይ ሰብ ካብ ጸልማት ካብ ሲኦል ናብ ብርሃን ናብ ህይወት ናብ ክርስቶስ ኢየሱስ መምጽእ ሞ እግዚአብሔር ይባረክ እስኪ ብጭብጨባ በእልልታ ሃሌሉያ ኣብ ሰማይ ኣብ ቅድሚ መላእኽቱ ሃሌሉያ ኣብ ሓጎስ ኮይኑሎ ንተሓጎስ ንኣምላኽ ነመስግኖ እግዚአብሔር ይባረክ ዘአመት እዚ ኣብ ኢየሱስ ክርስቶስ ስም ከምዚ እግዚአብሔር አምላኽ ይጸልይ ኣለኹ ካብ ሲኦል ካብ ጸልማት ካብ ሞት እግዚአብሔር አምላኽ ዘምልጡ ሰባት ኣብ ዝተኣከብናሉ እንደሃብካ ኣብ ጸጽባህና ወሰካ በኢየሱስ ክርስቶስ ስም ተአምራት ከንርኢ መታን በኢየሱስ ስም ጸልይ ኣለኹ በኢየሱስ ክርስቶስ ስም ከሙ ይኹነልና እግዚአብሔር ይባረክ እግዚአብሔር ይመስገን ካሎት ኩላትና እንዳመስገንና خلنا ፓስተር በረከት ከመርሐካዩ ጽልየልካዩ አብዝ ጽልየልካዩ እግዚአብሔር ይባረክ አጸልዩ ፓስተር እግዚአብሔር ይመስገን ኩላትና ናአምላኽ ነመስግኖ የዳውና ንዘርግሕሞ ንጎይታ ንባረኮ በዚህ መንገድ ክንዛዝሚና ሰለስተ ሰባት ናብዝ ኽጽው እግዚአብሔር ይባረክ ይዱና ወድ ገብረ ሱዛን እግዚአብሔር ይመስገን ሶም ሰለስተ ሰባት ከመስግኑልና እዩ ሐጽር ጸሎት ክጽልዩና ኸባረኹና ሰለስተ ይኹኑ እግዚአብሔር ይባረክ እግዚአብሔር ይመስገን ካሎት ኩላትና ናአምላኽ ነመስግኖ እግዚአብሔር ይባረክ ንባረኮ ንጎይታ ሃሌሉያ እስኪ ንመወዳእታ የዳውና ዘርጊህና እግዚአብሔር ይባረክ ሃሌሉያ ትሕት ብዝበለ ጌርና እግዚአብሔር ይባረክ ክንዝምረይና እግዚአብሔር ይባረክ ሃሌሉያ ጉባኤ ሁሉ ይዘምሮ እግዚአብሔር ይባረክ አሜን
ደመነኦ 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 ዘይወግሕ መሲልዎ ጸልማት ከብሰሁብ ዙርያ ሃሌሉያ ጉዳይ ክደብኖ ራሕቦት ከይኮነለይ ተዛሪበኔረኒ ብምጽኡር ግጺለ እትኽብሎ ዝብል መጸኽራ ናዘለለ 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 ሃሌሉያ ናዘለለ ናዘለለ እግዚአብሔር ይባረክ። በጭብጨባ በእልልታ ነዚህ ጎይታ ዝንሞላታ ጊዜ ንባረኮ እግዚአብሔር ይባረክ። ሃሌሉያ ናምስሉ እግዚአብሔር ይባረክ። አብከም ኩላትና ንጸልይ ዳውና ንዘርግሞ እግዚአብሔር ይባረክ። ሃሌሉያ ዞም ያህዋትና ክጽልዩልና ሓፂር ጸሎታት እግዚአብሔር ይባረኩም። አይተን ወህዎ እግዚአብሔር ይባረክ። ኢየሱስ ክርስቶስ ኢየሱስ ጎይታዩ እስከ ኢየሱስ ጎይታዩ እስከሁሉ ኢየሱስ ጎይታዩ ኢየሱስ ጎይታዩ ኢየሱስ ጎይታዩ ስሙ ይባረክ። አሜን። እንታይ ክባርና ጸኒሑ እግዚአብሔር ዓመት ከስከረካ ከሎ ሙሱ እንታይ ያለው ፓጃሎ ኢሉ ኢየሱስ ክርስቶስ ጎይታዩ አሜን። ቃል አምላክ ክዛረብ ከሎ እንታይ ኢሉ ሓይልኻ ምንታይ ክኸውን ኢሉ ከም መዓልታትካ ክኸውን እዩ ጽሑፍ እግዚአብሔር ናብዚ ዓመት እዚኣ ከስከረካ ከሎ ዘዳለዎ ሓይል ኣሎ። አሜን። እግዚአብሔር ናብዚ ዓመት ክውስኸካ ከሎ ዘዳለዎ ሓይል ኣሎ። አሜን። ደዋልናስ ካንሳን እግዚአብሔር ነመስግና እግዚአብሔር ሃሌሉያ ኣብዚ ዓመት ስለ ዘዳለኻዮ ጽቡቕ ነገር የመስግነካ ኣለኹ። ኣብዚ ዓመት ስለ ዘዳለኻዮ ሰናይ ነገር የመስግነካ ኣለኹ። ኣብዚ ዓመት ስለ ዘዳለኻዮ ሓይሊ የመስግነካ ኣለኹ። ንጸላተይ ኣብዚ ዓመት ስለ ጽራርካም የመስግነካ ኣለኹ። ጸላተይ ኣብዚ ዓመት እዚ ቦታ ስለ ዘይብሎም የመስግነካ ኣለኹ። እግዚአብሔር ከም ሓያል ጅግና ምሳይ ስለ ዝኾንካ የመስግነካ ኣለኹ። እነሆ እግዚአብሔር ድሮ ኣብዚ ዓመት እዚ እግዚአብሔር ቀቅድመይ ወፂኻ ስለ ዘለኻ የመስግነካ ኣለኹ። እቲ ጣዓስ ቅድሜ ምትሕስ ተባሂሉ ተጻሒፉሎ እሞ እግዚአብሔር ኣቦ ድሮ ነዚ ዓመት እዚ እግዚአብሔር ስለ ዝሓለፍካዮ የመስግነካ ኣለኹ። ስለ ዝሓለፍካዮ የመስግነካ ኣለኹ። እዚ ዓመት እዚ እግዚአብሔር ሆይ ኣብ ቅድመይ ስለ ዝመድመድካዮ የመስግነካ ኣለኹ። ኣብ ቅድመይ ጎልጎል ስለ ዝኾነ የመስግነካ ኣለኹ። ኣብ ቅድመይ ጎልጎል ስለ ዝኾነ የመስግነካ ኣለኹ። ዘመን መዝሙር ስለ ዝኾነ የመስግነካ ኣለኹ። ዘመን ዕልልታ ስለ ዝኾነ የመስግነካ ኣለኹ። ዘመን ውኻዕታ ስለ ዝኾነ የመስግነካ ኣለኹ። ኦ ሃሌሉያ አንቱ ጓል ጽዮን ቀርንኺ ሓጢን ሸኾናኻ ንዓዚ ክገብሮ እሞ ተሲኺ ኣኺሪኽ ተባሂሉ ከም ዝተጻሕፈ እግዚአብሔር ኣዋልድና እግዚአብሔር ኣቦ ቀርነን ከም ናይ ጎባይ ስለኸውን እግዚአብሔር ኣቦ ናይ ጸሎት ኣዴታት ናይ ጸሎት ኣሕዋት ናይ ጸሎት ኣሕዋት ዝመጣ እግዚአብሔር ኣቦ የመስግነካ ኣለኹ። ኖ እግዚአብሔር ሰቡት ቅዱሳት ኣእዳዎም ኣልዒሎም ክጽልይ ተባሂሉ ከም ዝተጻሕፈ እግዚአብሔር ኣቦ እዚ ዓመት እዚ እግዚአብሔር ኣወዳት እግዚአብሔር ኣቦታት ኣሕዋት እግዚአብሔር ኣቦ በእምነት ናባኻ ዘልዕልሉ ስለ ዝኾነ እግዚአብሔር ኣቦ ነመስግነካ ኣለና። ስለ ኩሉ ስምካ ይባረኽ ብሽም ኢየሱስ ክርስቶስ አሜን። ኢየሱስ ክርስቶስ ጎይታ እዩ። ሎማዓንቲ እዚ ቃል እዚ ክስበኽ ከሎሲ ብጣዕሚ ይገርም ነይረ። ምክንያቱ እዚ ሎማዓንቲ ዝተሰበከ ቃል ንዓይ ካብ ሞት ዘውፅኣኒ ቃል ሓይሊ ዝኾነኒ ቃል ሃሌሉያ። ሓደ ግዜ ሰይጣን ብጣዕሚ ብፍርሒ ወቕዒኒ ብዝነበረሉ ግዜስ እዛ ቃል እዚኣ ተዋሂባትኒ እመኑ ትእመኑሲ ጸላ ጉድጓድ ክዒትለይ ነይሩ ጉድጓድ ክዒቱ ነይሩ ጸላይ እግዚአብሔር ግን በዚ ቃል እዚ ገይሩ ኣውፂኒ ከምዚ ፓስተር ዝበላ ነቲ ጸላ ዘዳለዎ ጉድጓድ ንኸይሪኦስ ብደመና ገይሩ ከልኪልዎ ሃሌሉያ በዚ ይባረኸኩም ኣሎ ሃሌሉያ ጸላ እዚ ጓዕቶ ጉድጓድ ኣይክትሪእዎን እዩ እግዚአብሔር ሓይልኩም እዩ እግዚአብሔር በረኸትኩም እዩ ሃሌሉያ ተወከልዎ ጥራይ ደጊመ ነዚ ቃል እዚ ከንብቦ እየ ሃሌሉያ ሽዑ ሙሴ ነቶም ህዝቢ ኣይትፍሩ ደው በሉ ነቲ ምድሓን እግዚአብሔር ሎሚ ዝገብረልኩም ረኣዩ እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለዓለም ኢልዎ ሃሌሉያ ንዘለዓለም ኢኹም ዘይትርእይዎም ንዘለዓለም ኣይክትርእይዎምን ኢኹም እግዚአብሔር ክዋጋኣልኩም እዩ እሞ ህድእ በሉ ሃሌሉያ እግዚአብሔር ብህድኣት ይባርኸና ህድእ ኢልካን እግዚአብሔር ብምጽባይ ይባርኸና ሃሌሉያ ኣብ ንእግዚአብሔር ምጽባይ ኣብ በረኸት እዩ ዘሎ ይሕዋት ሃሌሉያ ኣነ ዝተዛሪበ ክወርድ በቃ ውሽጠይ በዚ ይመል እግዚአብሔር ብህድኣት ይባርኽኩም
نهادي كان إخبار تبا يباركو هاللويا مخنياتو نا إخبار وهبت باكيج إخوات كم سبز بكايكونا نايس بودولوي لو مخنا دكايخل لو مخبك أخل صباح جنيه بالليل قبل كايخل إخبار وهبت إخبار جن ملوي وهبت إخبار جن باكيج إخواتي تتقبل يوون إخبار راح يفرقكمني هاللويا بس بركة زيبارة بخاركم الله تبارك እግዚአብሔር መስገን ኢየሱስ ክርስቶስ ጎይታይ እግዚአብሔር ከነመስገነና እግዚአብሔር መስገን ነመስገነኻ እስራኤል ባሕር ምስተኸፈለ እዩ አመስኪኑ እሕና ግን ስለቲ ቅድሜና ዘሎ እግዚአብሔር ዝገብሮ ኢና ነመስግኖ አሜን ማለት ከይኮነ ከሎ እግዚአብሔር ባረኽ አሜን ባሕር ምስተኸፈለ ጸላእትኻ ኩሎም ተዋሒጦም ምስራእኻዮ መን ይሞ ኸበረ ዘይልዕል ሽዑዳ حج خبر زل الحج زمزكن كن إخبار مسكن هاللويا هاللويا آمين إخبار أملاخنا نمسكنك هالنا آمين قويت أبزات متزل عمتك إخبار ببزح أمراض سلة حلفنا إخبار نمسكنك هالنا آمين أمن ربنا دما بينو مرحم مسعود ما قانا أملاخ أي نبرن تبايلهم تتحفك إخبار أملاخنا كابتي كوحي إزخنا كريستوس كابو النافلق كاك إخبار أملاخي كابو الناجدد كاك إخبار أملاخي ذات مزل عمتك إخبار ببزح نجر ترسرس الناس رزقهم كان مسكنك آمين إخبار أبو إنه نفس صلاتنا دما كلهم إخبار كمتي إسرائيل دما نفسي قبت أوين كلهم سراويت قبت أوين أبت بحريت أمبلل إلهم رأي تباي لهم تتحفك إخبار كله نفس صلاتنا نفس دخمنا إخبار أملاخي أبزات تقصل عمد سلت أمبلل إلهم نريم إخبار نمسكنك هالنا آمين إنه إخبار نايت أمرات عمد سلت خلنا تبارك إخبار نهزم غبت أمرات كتساقرو سلت خن كتمسك آمين إنه غيكون خلنا نمسكنك آمين كبر خلو دما نمسألك إخبار آمين سل خلو إخبار تأمرات أتكون تبارك آمين باسم يسوع آمين آمين بچبچبا بإللتا لزويتا زبارك هو إخبار مسكن كبرنا أملاخنا يخون إخبار يبارككم ጸጉ يبزحلكم سلام دما يابكم نايتا أمرات أمت يخدلكم كم خوين لكم الله يسوع ጎይታዩ አንተ ዝጀመርኩም ሞ ሰላም ይባል በረከት ምዝራብ እሱ እንዳቀጸልኩም በሰላም ኪዱ ደቅኹም ከተውጾ ከለኹም ነቶም ደቅና ከህዙልና ዘጸንሑ መማህራን እግዚአብሔር ይባርኩም ቴንክ ዩ በልዎም አምላክ ይባርኩም በሰላም ኪዱ እሺ መኪናውን ክንወጽ ከለና ቀስ ይልና ንውጻ እግዚአብሔር ይባርኩም በሰላም ኪዱ